አባሃለው ኤልያስ ወዝራ ሰአለነ ቅዱስ ሚካኤል ቅድመ መንበሩ ለልዑል ካብ ቅዱስ ሚካኤል በረኸት ረድኤት ክፈለና ከምቶም ቅድሚ ሕጂ መልአክ ቅዱስ ሚካኤል ሊኢካ ተራዳእኻዮም ንዓና ድማ ቅዱስ እግዚአብሔር አምላኽና መልአክ ቅዱስ ሚካኤል ሊኢካ ድማ ካብ ነፍሲ ጥፍኣት ካብ ስጋ ጉድኣት ሓልወና እዚ ንሪኦ ንሰምዖ ዘለና ውግእን ወረውግእን ድማ እግዚአብሔር አምላኽና ንስኻ ቁርረልና ሰላም ካሃበና ናብዘተ ናብ ሰላም ክመፁ ንልቦም ተንክፍ እግዚአብሔር አምላኽና ዝብዓለምና ወሪድ ዘለ ሕማም ድማ ንስኻ ቀንጥጠልና ፈውሰ ምሕረት ካልኣኸልና ነብሳት ኣግብርቲኩ ኣይማትካ ሃይለ ሚካኤል ሃብተ ስላሴ ክንፈ ገብርኤል ሃብተ ሚካኤል ሃይለ ጊዮርጊስ ግርማ ጽዮን ወለተ መድህን ወለተ ኢየሱስ ወለተ ብርሃን ሃረገ ወይን ወለተ ሃይማኖት የማነ ብርሃን ነብሲ ኩሎም ሰማዕታት ኤርትራ ናይ ነብሲ ዕረፍቲ ሃበልና ሕዙና ናጻና ንዓልና ንበል አቡነ ዘበሰማያት ነብር አቦን ታይቀድ ቃልካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን ንዕለት እንጀራና ሎማ ሃብ ንሕና ንዝበደሉና በደሎም ከም ዝሓደግናሎም በደልና ኣበሳና ደገልና ካብ ኩሉ ክፉእ ኣድሕነና እምበር ናብ ፈተነ ይተእትወና መንግስትን ሓይልን ክብርን ንዘለኣለም ናትካ እሞ ኣሚን ዋዴና ናይ ቅዱስ ገብርኤል መልአኽ ሰላምታ ሰላም ለኪ ዜናኺ ድንግል ኢኺ ጋኸውን ድንግል ኢኺ ኣደ እግዚአብሔር ቤተ ሰራዊት ሰላም ለካ ኣለ እኺ ካብ ኣንስቲ ብርኽቲ ኢኺ ተማሕፀን ኦ ምልእተ ጸጋ እግዚአብሔር ምሳኺ ኦፍስ ደስ ይበልኪ ኃጢአትና ካሓድገልና ናብ ፍቁር ወድኺ ኢየሱስ ክርስቶስ ዘለዓለመ ዓለም አሜን። ኢየሱስ ክርስቶስ ጾመ ስም ለዘይፄውኦ ኢየሱስ ክርስቶስ ህብስተ መድኃኒት ለዘይበሎ ኢየሱስ ክርስቶስ ወመድኃኒት ለዘይጾሞ ከመ ይባርኮነ ይፈኑ አርዳኦ ተባይነ ይስኦ ወልታሁ ነሲኦ ኢየሱስ ክርስቶስ ዛጽልጥዎ ምስሌሁ መስቀለ ሞቱ ቅድሜው አዘግተ ወይን ጎበው ቁርባነ አምልኮ ያባነ ቤተ ምርአሁ ተደብተራሁ አበይት ጋቦ ለምሳ ስርግዋን ሃራው እብሃ ስጋ ከን የሰዮ ወለነቃደም ከንረውዮ ኢየሱስ ክርስቶስ በገዘ ቀራንዮ ለላይከ ንትመነይ ከመንራዮ ተስያስ ወራፊ ተስይለተነደ ለቁስልና ጠዮ ለጥብሃ ስጋ ከን ተግቦ ወለነቃደም ከንሰርቦ ኢየሱስ ክርስቶስ ምስካይ ለዛጸቦ አይሁዳዊ ካሃዲ አሚነ ስላሴ ዛልቦ ይተወልደ ማርያም ዘይብየለከ እመቦ ኩራተ ዓለም ለከ አምር ወመንክር ዘገብረ እግዚእነ አምላክነ ወመድኃኒነ ኢየሱስ በአንስኦተ አምር ዘገብረ እግዚእነ አምላክነ ወመድኃኒነ ኢየሱስ ክርስቶስ ሳሂሉ ወምህረቱ
يهلو مثل كلنا حزب كريستيان ويعرف نفسات أقبرتيه هايل ميكائيل هبت سلاسي كنف جبريل هبت ميكائيل هايل جورجيس كرماسيون ولت مدهن ولت إيسوس ولت برهان هرقوين ولت هايمانوت يمان برهان ومسيو غزي إيسوس كريستوس مهي مثل أردائه وهور وأرق دبرسينا وإيروساليم من قلم إراب من قرب إراب لدبر سينا يئتي ونبر أردائه أود ويبلم أو أهوية أو تأزازية وأمروا لأما هوركو مهابيكم اسم أبوية يأكبكم أمروا كما كلكم نصحان أنتم زان بلا أحد من يكم سيطان وتو تعقابوا ببيناتكم وإيكم مثلكم قائز وإيسل وبهاتو يصنع فكرية بوستيتكم وأمو سلامي اسم وهابكم سلامي وكعب هدق لكم سلامي وإذا تكزوا بأنت من دابيه زي بصحاكم هلو مثلية بكمعانا يهلو مثل أب تمثلوا بي بمقباركم وتكبروا تهتنا كونوا صادقانا وإيهزنكم سلعوموا لسبع علم اسمهم كدميكم وشياية صلوا أئمروا مسا كونكم علم ام أفكاركم علم وبأنتزي يصلعكم علم اسمعكم علم أنتم مسا تفاكروا ببيناتكم خليوا وترى وأستبقوا كما يتبعوا استمنسوت أرهقوا من يكم قيمة وتناقروا صدقا سبحانك لسلس قدوس آب وولد ومنفس قدوس ريس اللوس كل جزية يأزيني وزلفني ولا علم علم أمين سبحات وكي إبر لسلوس قدوس يدلو آب وولد ومنفس قدوس ريس اللوس كل جزية يأزيني وزلفني ولا علم علم أمين سبحات وكي إبر لسلوس قدوس يدلو آب وولد ومنفس قدوس ريس اللوس كل جزية يأزيني وزلفني ولا علم علم أمين سبحات وكي إبر لسلوس قدوس يدلو آب وولد يأزيني وزلفني ولا علم علم أمين قدوس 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 እግዚአብሔር ጸባዖት ፍጹም ሰማያት ወምድረ ቅዱሳተ ስብሐቲከ አት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ዓለም ዓለም አሜን ስብሐት ወክብር ለስሉስ ቅዱስ ይደሉ አብ ወወልድ ዓለም ዓለም ስብሐት ወክብር ለስሉስ አብ ወወልድ ስብሐት ወክብር ለስሉስ ቅዱስ አብ ወወልድ ወመንፈስ ቅዱስ በጊዜ ዓለም ዓለም አሜን። ቅዱስ እግዚአብሔር ጸባዖት ሰማያተ ወምድረ ቅዱሳተ ስብሐቲከ
وكبر لسلو عالم عالم سبحات وكبر لسلو زلفني والعالم علم أم سبحات وكبر لسلو والعالم سبحات وكبر لسلو ومنفس قدوس رسلوس كل جزياني وزلفني والعالم عالم آمين قدوس قدوس قدس እግዚአብሔር ጸባኦት ፍጹም ምሉእ ሰማያት ወምድር ስብሐቲከ በከመ አንሃልካ ቅድመ ጥቅማ ለኢያሪኮ በእደ ኢያሱ ክብርከ ከማሁ አንህል ጥቅመ ኃጢአቴ ወኃጢአተ ኩሉ ህዝብከ وكبر لسلوس قدوس يدلو آب وولد ومنفس قدوس رسلوس كل جزية يأذيني وزلفني والعالم عالم عم سبحات ومنفس قدوس زلفني والعالم عالم عالم
አብ ወወልድ ወመንፈስ ቅዱስ ሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን። ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን። ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን። ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን። ቅዱስ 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 እግዚአብሔር ጸባዖት ፍጹም ብሎ ሰማያተ ወምድረ ቅዱሳተ ስብሐቲከ በከመ አንሃልካ ቅድመ ጥቅማ ለኢያሪኮ በእደ ኢያሱ ገብርከ ከማሁ አንህል ጥቅመ ኃጢአቴ ወኃጢአተ ኩሉ ህዝብከ ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን። ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን። ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን። ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን። ቅዱስ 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 እግዚአብሔር ጸባዖት ፍጹም ምሉእ ሰማያት ወምድረ ቅዱሳተ ስብሐቲከ
ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን። ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን። ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን። ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን። ቅዱስ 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 እግዚአብሔር ጸባኦት ፍጹም ሙሉእ ሰማያቶ ምድረ ቅዱሳተ ስብሐቲከ ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን። ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን። ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን። ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን። ቅዱስ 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 እግዚአብሔር ጸባኦት ፍጹም ምሉእ ሰማያቶ ምድረ ቅዱሳተ ስብሐቲከ በከመ አንሃልካ ቅድመ ጥቅማ ለኢያሪኮ በእደ ኢያሱ ገብርከ ከማሁ አንሄል ጥቅመ ኃጢአትየ ወኃጢአተ ኩሉ ህዝብከ አመት መስለ ኮንኖ ምስለ ደመ ገቦ ዋይታ አማህፀንኩ ነፍሴ ውስተ እዴከ ኢየሱስ ክርስቶስ
የማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለክለኹ ለናኺ ድንግሊኺ ብስጋኹን ድንግሊኺ አደ እግዚአብሔር ጽባኦት ጎይታ ሰራዊት ሰላም ለክለኹ ንስኺ ካብ አንስቲ ብርኽቲ ኢኺ ፍረ ከርስኹም ድኹም ተጸጋ እግዚአብሔር ምሳኺ እዩ ኦፍስቲ ደስ በልኪ ኃጢአትና ክሰረየልና ኢየሱስ ክርስቶስ ምንተና ምሕረት ለምንልና አሜን። ሃሌሉያ ተሳሃለኒ እግዚኦ ተሳሃለኒ እስመ ኪያከ ተወከለት ነፍሴ ሃሌሉያ ተሳሃለኒ እግዚኦ ተሳሃለኒ እስመ ኪያከ ተወከለት ነፍሴ ስብሃት ወውዳሴ ስብሐት ወውዳሴ እግዚኦ አዕር ነፍሳታ ጉርትከ ዋይማቲከ ኃይለ ሚካኤል ሀብተ ሥላሴ ክንፈ አጽየን ወለተ መድኃኒት ሰማዕታተ ኤርትራ አጻና
ሃሌሉያ ሃሌሉያ አርየኒ ገጸከ አርየኒ ገጸከ ወአስምዓኒ ቃለከ ነፍስ أرأني لك وأسمعني قالك نفس يا حسستك ሃሌሉያ አርየኒ ገጸከ አርየኒ ገጸከ ወአስምዓኒ ቃለከ ነፍስ ያሰሰትከ أرأني ገጸከ አርአኒ ገጸከ ወአስምዓኒ የሐሰሰትከ ሃሌሉያ አርየኒ ገጸከ አርየኒ ገጸከ ወአስምዓኒ
أكبرتي وايماتك كما نفسه مياجز وسمكان سؤر أبا ما يعرفت وياهب أنسو سقاهم كذباتي رالت فزأيت يساو تسفاه زبا سمايات መንግስተ ክፍሎሙ በንተ ነፍሳተ አግብርቲከ ዋይማቲከ በንተ ነፍሳተ አግብርቲከ ዋይማቲከ በንተ ነፍሳተ አግብርቲከ ዋይማቲከ ዘለእረ ስልጣን በቱ እግዚአብሔር አምላክን በእንተ እለኖሙ ለነፍሳተ አግብርቲከ ዋይማቲከ ለነፍሳተ አግብርቲከ ዋይማቲከ ለነፍሳተ አግብርቲከ ዋይማቲከ ኩሉ እግዚአብሔር አምላክና ቦታትና ነዴታትና ሕዋትና ንሓትና ንልምነካን ማለካን ኣለና ናብ ዝለምነ በሞታን ናብ ናይ ዘለኣለም ህይወትን ነፍሶም ዕረፍቲ ክትብታ ንስንሳኣ ዝመደብካዮ ዓለትካ ስግኦም ብሕብረት ከተተንስእ እቲ ዘይሕሶ ተስፋኻ ድማ መንግስተ ሰማይ ከተውርሶም ንምናክ ኣለና በእንተ ነፍሳተ አግብርቲከ ዋይማቲከ በእንተ ነፍሳተ አግብርቲከ ዋይማቲከ በእንተ ነፍሳተ አግብርቲከ ዋይማቲከ ለነፍሳተ አግብርቲከ ዋይማቲከ ነፍሰ አግብርቲከ ዋይማቲከ መሐራ ወተስአላ ለነፍሳተ አግብርቲከ ወጋድ ነፍሶም ሓራ ገርካ ብዘይ ምክልኻልን ብዘይ ክብኣትን ሃቦም ስግኦም ከዓ በቲ እግዚአብሔርካ ተንስእ ናይ ሰማያት መንግስትኻ ድማ ውርሶም በእንተ ነፍሳተ አግብር ዋይማቲከ በእንተ ነፍሳተ አግብርቲከ ዋይማቲከ በእንተ ነፍሳተ አግብር ዋይማቲከ ለነፍሳተ አግብርቲከ ዋይማቲከ መሐራ ለነፍሰ ገብርቲከ ዋይማቲከ መሐራ ወተስአላ ለነፍሳተ አግብርቲከ ሰብ ዘይተሓስበ ነቶም ዘፍቅርኻ ብዘደለኻዮ መጠን ዘይተሓለለን ዘይሰምዖ ዓይኒ ዘይረኣዮ ንስኻ ኦ እግዚኣብሔር ሰኒ ዓስበ ክትህብ ከለኻ
ومنعز لسبع مفنو ومن عزز لسبع مفنو ومن عزز لسبع مفنو ومن عزز لسبع مفنو كفل بك الصوص لك مثل قدوس هات و الفن والعالم عالم سلام أبو عليك وترى راك من مهارن كريستوس مهارن كريستوس مهارن كريستوس
ክርስቶስ ፈረስ ያደለከ ለመንግሥተ ሰማያት ስሉስ ቅዱስ ማረን ስሉስ ቅዱስ አከነኦ ስሉስ ቅዱስ ተሳልህ ጸጋ ደስ ይበልክ ደስ ይበልክ እግዚአብሔር ምሳኽዩ ያትናኸ ሓድገልና አሜን። كل ምስለ መንፈስከ ጎይታን እግዚአብሔር ኢየሱስ ክርስቶስ አቅናን ወረትከን ትንስኻትኩም ተዘሎም ታት ነቢያትን ጻድቃን ራእይ ደግና ናኻ አይሰሙ ናታትኩም ግን ያዝሉ አንቱ አዘሉ አዛንኩም ጣቲውን ዘልካ ምናናውን ከማታቶም ቃል ቅዱስ ዘልካ ሰማዕን ክንሰርዕን ጸሎት ቅዱሳን ብቕዓት ግበረና ወንጌል ቅዱስ ጎይታ ቀባኻ እንደልየክ እግዚአብሔር አምላክና ዘመን ዓርውየም መድኃኒት ናይ ኩልና መተንስን ስኻ ስለ ዝኾንካ ዓርያም ኣለና ኣለማ ዘይር የሰዮም ተመላዮም በሰ ወለለይላገይዋ ነደሳት ታረራ
ለለ ይትላክዎ ነደ እሳት ታረዳ ለምድር ዋጽና
معلتات تياتن كأجلكو أي بلعن تاتن مستودع تميم يابلوس دما ودع أملاخ انتخون كاس إذا إمني إنجراك خون عزز ولو يسوس كاس بكل قال أملاخ مبر بنجرات راي أين برن صحفيو إلو ملسلو دما ديابلوس نامنا ويحكرن أديبو بقصبات عيني خا منقستات كل علم أرأيو عود ديابلوس إزي سلطان زن بزلو كبرتنن نعاي توهيبن يمو أنا نزدلخو وهبو نعخاون هبكاية سلازي نسغا أبقدمي انت سجدكا كلوناتكا كخون يبولو يسوس كان اكزابير أملاكا سجد نعو بينو أملخ صحف يمو كباير حق سيطان إلو ملسلو أبي يرساليم وصدو أبقم بيت مقدس دو أبي لخا ملأختو كحلوخا يئززكا يئززلكا اقرخا بإمن غيت عنكافكا بأداوم يلعلخا صحف يمو ودع أملاخ انتخون كاس كابزن تحت تدرب بلو يسوس دمان اكزيابير أملاكا أي تفتاتنو وهل ايو إلو ملسلو شعود يابلوس فتناو زبل مسود انقزيو حدقو كابوريت النبياتن حنتقال كابت ودقسي سماين مدرن كحلف قال البلا كل صندق أمزامرتون أمن قال قدس وانجيل سرعلن سنبات لا رفت زيانا كما نعيبيا وانا لله ليلة السنبات ملائكة سمايني وكل فطرة لو استسئل إلا واستدين يعرفه فاتي اسمك قدسا هيبيا ولا لا ليلة سنبت منو كماك سبوه زيو بوستك دوسان منكر سبحتك اكزيو وتريس يبهاك سرعلن سنبات لرفت زيان كما نعيبيا ونكبر ليلة سنبات ملائكة سمايني وكل فطرة إلا واستسئل إلا واستدين يعرفه فاتي اسمك قدسا هذا يا ولا لا ليلة سنبت منو كماك سبوه زيو بوستك دوسان منكر سبحتك اكزيو وتريس يبهاك هاليلويا هاليلويا لونتو ليقانات
መላእክተ ምሕረት መላእክተ ምሕረት እለ ግልቡባን እለ ግልቡባን በነደ እሳት በነደ እሳት ሱራፌል ወኪሩቤል ሱራፌል ወኪሩቤል ይትፌነው ለሳይል ይትፌነው ለሳይል እምሃበ ልዑል እምሃበ ልዑል ሩጾቶሙ ይቀልል ሩጾቶሙ ይቀልል እምሩፀተ ነፋሳት እምሩፀተ ነፋሳት ሃሌሉያ ሎንቱ መላእክት መላእክተ ምሕረት እለ ድልቡባን በነደ እሳት ሱራፌል ወኪሩቤል እለ ድልዋን ለሳይል እምሃበ ልዑል ርጾቶሙ ይቀልል እምሮፀተ ነፋሳት ኪሩቤል ወኪሩቤል ይትፌነው ለሳይል እምሃበ ልዑል
ሩጾቶ ሙይቀል እምሩፀ ተነፋሳት እምሩፀ ተነፋሳት يتفن لساء أب እምሩፅ ተነፋሳት እምሃበ ሩፀታ እምሩፀ ተነፋሳት ሮፀቶ ሙይቀልል እምሩፀ ተነፋሳት ሮፀቶ ሙይቀልል
ሩፀቶ ሞይቀል እምሩፅ ተነፋሳት ሩፀቶ ይቀልል ሩፀቶ ይቀልል እምሩፆተ ነፋሳት እምሩፀተ ነፋሳት ሩፀቶ ይቀልል ሩፀቶ እምሩፀተ ነፋሳት እምሩፀተ ነፋሳት እምሩፀተ ነፋሳት እምሩፀተ ነፋሳት ርወፀቶ ይቀልል ሩፀቶ እምሩፀተ ነፋሳት እምሩፀተ ነፋሳት እምሩፀተ ነፋሳት እምሩፀተ ነፋሳት ሩፀቶሙ ይቀልል ሩፀቶሙ ይቀልል እምሩፀተ ነፋሳት እምሩፀተ ነፋሳት እምሩፀተ ነፋሳት እምሩፀተ
ሩፀተ ነፋሳት ሩፆቶሙ ይቀልል ሩፆቶሙ ይቀልል እምሩፆተ ነፋሳት እምሩፀተ ነፋሳት እምሩፀተ ነፋሳት እምሩፀተ ነፋሳት ሩፆቶሙ ይቀልል ሩፆቶሙ ይቀልል እምሩፆተ ነፋሳት እምሩፆተ ነፋሳት እምሩፀተ ነፋሳት እምሩፀተ ነፋሳት ሱራፌል ወጭርሆ ቤል የትየነው ለሳይል እምሃበ ልዑል ሩፆቶሙ ይቀልል እምሩፀተ ነፋሳት እሎንቱ ሊቃናት መላእክተ ምህረት እለግልቡዋን በነደ እሳት ሱራፌል ወጭርሆ ቤል እለድ ለዋን ለሳይል እምሃበ ልዑል ሩፆቶሙ ይቀልል እምሩፀተ ነፋሳት ሰርአልን ሰንበተ ለዕረፍተ እዚአነ ከመ ናይብያ ወናክብራ ለዕለተ ሰንበት መላእክተ ሰማይን
ኩሉ ፍጥረት እለውስተ ሲኦል ለውስተ ሲኦል እለውስተ ደጅ ለውስተ ደይን ያዕርፉ ባቲ ያዕርፉ ባቲ መቀደሳ እስመ ቅድሳ አበያ ወሃላላ አበያ ወሃላላ ዕለተ ሰንበት ለዕለተ ሰንበት መኑ ከማከስኩ መኖ ከማከ ስቡሕ ስቡሕ እግዚኦ በውስተ እግዚኦ በውስተ ቅዱሳን መንክር ስብሐቲከ መንክር ስብሐቲከ እግዚኦ ወትረ እግዚኦ ወትረ የባከ እስየባሃከ ሃሌሉያ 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 የእቴ ማርያም እምነ ወእሙ ለእግዚእነ ሳሊ በእንቲአነ ሰመመይ ሃረነ ወይሳለነ ያሰሪ ሄርቶ ተላዕልየነ ሰርአለነ ሰንበተ ለዕረፍተ ዚአነ ፍስሐ ወሰላም ለእለ አመነ በስመ አብ ወወልድ ወመንፈስ ቅዱስ ወፍቅራ ለእግዝእትነ ማርያም ወሀብተ ረድኤቱ ወትረ ይርሐቅ እምኔሁ ወእምነ ኩልክሙ እነ ክርስቶስ እግዚኦ መሐረነ
ክርስቶስ እግዚኦ መሐረነ ክርስቶስ መሐረነ እግዚኦ መሐረነ ክርስቶስ መሐረነ ክርስቶስ እግዚኦ መሐረነ ክርስቶስ መሐረነ እግዚኦ ክርስቶስ መሐረነ እግዚኦ መሐረነ ክርስቶስ መጽሐፈ ኪዳን ነገረ ላከነ ከሙታ ቅድመ ዕርገቱ አው ሀብተረ አሉ ለኩልነ ህዝበ ክርስቲያን ምስለ ነፍሳተ አግብርት ማቲከ ለዓለመ ዓለም ቅዱስ እግዚአብሔር ቅዱስ ቅዱስ ሕያው ዘይመውት ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ለተንሥአ እሙታን አመሳለ ስእለት ዐርገ በስብሐተ ሰማያት ወነበረ በየማናሁ ዳግም ይመጽእ በስብሐት ይኩነኒ ሕያዋን እሙታን ተሳሃለነ እግዚኦ ስብሐት ለአብ ስብሐት ለወልድ ስብሐት መንፈስ ቅዱስ ይእዜኒ ወዘልፈን ወለዓለመ ዓለም አሜን ወአሜን ለይኩን ቅዱስ ስሉስ እግዚአብሔር ተሳሃለነ እግዚኦ እግዚአብሔር
على بزمرات ناين نفس طريقة زغط أملاك رم طار عليهم كباب يبعط عليها كاب زي قرم زغانا بعروق سراج ملأت انت أزبتك من قدس مريخان أنا ممريخا أنا أتسفغان أغامس قال لنا أبونا كان اسم أزبخان وأملاح برهاني طيب منفس قدس ولد واحد دعا ونورو زي بلو نتحب أتنكم كم بنتو هلو بيزا منو وظفتو طبعا هذا نبدا مسقبت المس كبرنا حلاوة خان أحكام نبيات بنا وعمل نبرد كان أنا بن أتودى أنا نسخها أخا أمين أدرن على مسك على دتولى قالوا لا كلك
አቡነ ዘበሰማያት ሰማያት አቡነ እግዚአብሔር አብ ወሃብ ብርሃን እዩ ንኩሉ ዝኸውን ሓይሊ ዘለዎ ንኩሉ ነብሲ እውን ዝሕሉ ካብ ጥንቲ ጀሚሩ ዝነበረ ብርሃን ንዓለም ዝፈጠረ እዩ ኣብ ሂወት ዝመርሕ ዘይሓልፍ ሓጎስ ዝህብ ካብ መዐንቀፊ ፀልማት ዘውፃእኻና ዘይርከብ ብርሃን ከዓ ፀጋኻና ንክንባእኻ ንኣምን ካብ ማእሰርቲ ፈትሒኻ ብእምነት ከለልካና ኩሉ ሳዕካ ባረቱ ዘይርሕቕ ምስኣቶም ዝነብር ነታ መብራህን ብምርዓድ እትልምኖ ነብሲ ዘይጥንን ካብ ቅዱስ ሕልናኻ ዝምርምር ከይለመና የዘድልና ፈሊጡ ፈቃዱ ይህበና ብዘይ ምጥርጣር ክንፅዋዕ ከለና ሰምዓና ዘይምርመር ብርሃን ንጉሥ ሰራዊት ሰማያቲ ናይቶም ሓዲርዎም ዝነብር ሊቃነ መላእክት ምስጋና ማለት ሰማዩ ኦ ጎይታ ንልምነካ ኣለና ስምዓና ንዓኻ ነመስግን ንዓኻ ንባርኽና ኣለና ብኣኻ ድማ ዘይቋርፅ ቃል ሃበና ጎይታ ንሕና ባረትካ ነመስግነካ ኣለና
مدحان نفسنا قاتن عقب البابنا زبرا خلنا المات حلنا ارحك بناتك امرز كنا نسخاخا فاتو فينا مسكال ورد هذا عن كايب زي تبك عدس كايب تذكر ما لخايب ما تودها وانت بجغاي اوغيتا ما انت زين احنا فرد كان ጎይታን ውድ ሰካለና ሊቃነ መላእክት زي قارس مسكانا مهلت كل ساعة مسكون خيخا وقويتا زاقاز تباكوتيتن بمهليتن كل ساعة مسكون خيخا ناكبر مسكانا يقدم مسخاز نبري ناس كقل الناس كمخر الناس كطبب الناس كمفتحن زلاها كيخا علم كي تفتره مساخا اللو ذخن قوة بحر سبن ملحان بسقاز تقلتك على الخبر احتاجات حالة دوطانا ودخان فقرهان قويتانا يذكر سوسي سلسو قويتان احنا قرد كاخن ودس كل ساعة ود سكالنا نويد
ስብሃት ወሎቱ አኮቴት ተዘቀደሳ ለሰንበት አልቦ አመይ ሃሎ ወአልቦ አመይ ሃሎ ክርስቶስ ወልደ እግዚአብሔር ዘገብሮ ለሰብ በአራዚአሁ ኩሉ ውስተ እዴሁ ውእቱ ይኩየንን ሰማያተ ወምድረ ገብረ በከመ ፈቀደ አምላክ ወልደ እግዚአብሔር ሃሌሉያ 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 ሎቱ ስብሃት ወሎቱ ሎቱ ስብሃት ወሎቱ አኮቴት ለዘቀደሳ ለሰንበት አልቦ አመይ ሃሎ ወአልቦ አመይ ሃሎ ክርስቶስ ወልደ እግዚአብሔር ዘገብሮ ለሰብ
ወልደ እግዚአብሔር ተሳሃልከ እግዚኦ ምድረከ ሃሌሉያ ሰረገላሆምኒ ምሉአነ እይንት ወአዲ ዘባናዲሆ መልአከ ሰላም ምቆም ማይከው العبوا ማያት مين أتحوي عبد اللبونا زخون من أنت جزاء رأسه من أنت خان
ንጹህ መስዋዕቲ ኣብ ዘቕርብሉን ዘዕርጉሉን ግዜ ካብ ቤተ ክርስቲያን ከይወፃእካ ሕረት ምእንቲ ክትረክብ ስርየት ሓጢኣት ለምን ነቲ ምእንተኻ ዝጽልን ዘቕርብን ካህን ኣይትሕደጎ ደኣ ከመይ ከምቲ ነቲ ዘይተጠመቐ ዘውፅዎ ሓቢርካ ከይትወፅእ ኣብ ውሽጢ ቤተ ክርስቲያን ኮንካ ደኣ ነቲ ካህን ንበሎ ነቲ ምእንታኻ ዝልምኖ ስርየትን ምእንቲ ኩሎም ሓጥኣን ኣምላኾም ከናሕስየሎም ዝልምኖን ስማዕ ኣታ ሰብ ስርየት ሓጢኣት ክትቅበል እንተ ደኣ ትደሊ ኮይንካ ስለምንታይ ካብ ቤተ ክርስቲያን ትወፅእ ስለምንታይ ከኻልእ ምእንታኻ ደኒኑ ምሕረት ዝልምን ንስኻ ብማሕተም ሰማያዊ መርዓዊ ክርስቶስ ሕቱም ክነስኻ ደኣ ስለምንታይ ክንቱ ኮይንካ በቲ ግዜቲ ካብ ሃገር ናብ ሃገር ብልብኻ እትዘውር እምበኣር ቤተ ክርስቲያን ንደገ ከተውፃእካ እያ ባዕዲ ኣብ ማእኸላ ስለ ዘይርከብ ንስኻ ንዘለኣለም ናብ ኣመንቲ ከይተኣቱ ኣፍ ደጊኣ ክትዓፅወልካ እያ መርዓዊኣ ኣብ ዝመፆ ግዜ ሕፂቱ ንመርዓዊኣ ማዕፆኣ ትኸፍተሉ ትምግበውን ባዕዲ ግና ኣይተዋህቦን እሞ ካብኡ ኣይጥዕምን እዩ ኣብ ግዜ ከብካቡ ስጉእ ክብላዕ ፍጹም ምግቢ ገይሩ ዝሰርዕ መርዓዊ ዝረኣየ መን ኣሎ ወዲ እግዚኣብሔር ኣብዚ ዓለም ሓድሽ ግብሪ ገበረ ዓለም ካብ ዝፍጠር ከዓ ብዘይክኡ ከምኡ ዝገበረ የልቦን ኣብ ግዜ መርዑኡ ካብኡ ክበልዑን ብኡ ዝኣምን ከዓ ክሳዕ ዘለኣለም ህያው ኮይኑ ክነብርን ኣብ ቅድሚ ሃዋርያት ቅዱስ ስጉእን ክቡር ደሙን ሰርዐ ኣብ ግዜ መርዑኡ መብልዕን መስተን ዝኾነ ድማ ባዕሉ ኢየሱስ ክርስቶስ እዩ ቅዱስ ስጉእን ክቡር ደሙን ክሳዕ ዘለኣለም ንስርየት ሓጢኣት ብኡ ህያዋን ክንከውን ዝሃበና ኣምላኽና ብሩኽ እዩ ንዕኡ ክሳዕ ንዘለኣለም ምስጋና ይኹን ኣሜን ናይ ንስሓ ጸሎት ወጎይታ ኩሉ ዓለም ዝሓዝካ እግዚኣብሔር ኣብ ቁስሊ ነፍስናን ስጋናን መንፈስናን ትፉስ ንስኻ ኢኻ ብኣፍ ሓደ ወድኻ ብጎይታናን ኣምላኽናን መድሓኒናን ኢየሱስ ክርስቶስ ነቦና ጴጥሮስ ንስኻ ከውሑ ኢኻ ኣብ ርእስኻ ውሕድ እያ ንቤተ ክርስቲያነይ ካህንፃ እየ ናይ ሲኦል ኣፍ ደጌታት ኣጋንንቲ ከጥፍዋን ከናውፅዋን ኣይክእሉን እዮም መፍትሒ መንግስተ ሰማያት ንዓኻ ክበካ እየ ኣብ ምድሪ ዝኣሰርካዮ ኣብ ሰማይ ዝተኣስረ ኸውን ኣብ ምድሪ ዝፈታሕካዮ ድማ ኣብ ሰማይ ዝተፈትሐ ኸውን ዝበልካዮ ንስኻ ኢኻ ሰብኡትን ኣንስትን ባለትካ ኩሎም በብስሞም ብቓል መንፈስ ቅዱስ ዝተፈትሑን ናፃ ዝወፁን ኾኑ ሓጥእን በደለኛም ዝኾንኩ ብቓል ባሪኻውን ፍልጠትን ብዘይፍልጠትን ተበደሉ ኦ ጎይታ ነዞም ኣገልገልትኻ ኣቦታተይን ኣዴታተይን ኣሕዋተይን ኣሓተይን ኣጽኒዕካ ሓልዎም እንተማሕፀኖምን ከምኡኻ ሓጢኣተኛን በደለኛን ዝኾንኩ ናይ ትሑት ባሪኻ ፍትሓኒ ብኣብ ስሉስ ቅዱስ ኣብ ወልዲ መንፈስ ቅዱስ ዝተፈትሑን ናፃ ዝወፅን ይኹኑ ሓጥእን በደለኛም ዝኾንኩ ብቓል ባሪኻውን ዝተፈትሑ ይኹኑ ኦ መሓሪ በዓል ብዙሕ ምሕረት መፍቀር ሰብ ዝኾንካ እግዚኣብሔር ኣምላኽና ናይ ዓለም ሓጢኣት ተርሕቕ ናይ ሰብኡትን ኣንስትን ባሮትካ ንስሖም ተቐበል ናይ ዘለኣለም ህይወት ብርሃንካ እውን ኣብርሃሎም ወጎይታ ኩሉ ሓጢኣቶም ሕደገሎም ንስኻ ለዋህ መፍቀር ሰብ ኢኻ እሞ እግዚኣብሔር ኣምላኽና በዓል ብዙሕ ምሕረት መዓትካ ዝረሓቐ ምሕረትካ ዝበዝሐ ጻድቕ ናይ ንባርያኻ ሓጢኣተ ይስርየለይ ንኹሎም ሰብኡትን ኣንስትን ባሮትካ እውን ካብ በደልን ካብ መርገምን ኣድሕኖም ወጎይታ ብእንዛረቦን ብእንሰርሖን ብእንሓስቦን ኩሉ ንዓኻ ተበደልናካ ደገልና ስርየልና ናሕስየልና ይቕረበለልና እግዚኣብሔር ኣምላኽና ንስኻ ለዋህ መፍቀር ሰብ ኢኻ እሞ ወጎይታ ዝተፈትሐና ናፃ ዝወፃናን ግበረና ንኩሉ ዝኻ ንፍትሓ እዮም ሓጢኣተኛን ዝኾንኩ ንኣይና ኣገልጋሊ ኢኻ ንፍትሓኒ ኦ ጎይታ ንርእሰ ሊቃና ጳጳሳትና ብፁዕ ኣባ አንጦንዮስ ዘክሮ ንብፁዕ ጳጳስና ኣባ መቃርዮስ ዘክሮ ኣምላኽና ንብዙሕ ዓመታትን ነዊሕ ዘመናትን ብጽድቅን ብሰላምን ሓልወልና ወጎይታ ንመራሕቲ ሃገርን መመሓደርትን ፍርሓት ስምካን ምስተውዓልካን ጥበብካን ምልኣ እዮም ወጎይታ ንሊቃና ጳጳሳትን ንኤጲስቆጶሳትን ንቐሳውትን ንዲያቆናትን ኣናጉስ መዘምራንን ደናግልን መነኮሳትን ረዳእን ጠዋርን ንዘይብለን ዘኽታማትን ሰብኡትን ኣንስትን ኣረገውትን ህፃናትን ኣብዛ ቅድስት ቤተ ክርስቲያን ቆይሞም ዘለዉ ንስኻን ኩሎም ዘክር ብእምነት ክርስቶስ ኣጽናዕዮም ነብሳት ኣግብርትከ ዋይማቲከ ሃይለ ሚካኤል ሃብተ ስላሴ ክንፈ ሚካኤል ሃብተ ሚካኤል ሃለ ጊዮርጊስ ግርማ ጽዮን ወለተ መድህን ወለተ ኢየሱስ ወለተ ብርሃን ኣረገወይን ወለተ ሃይማኖት የማነ ብርሃን ነብሲ ኩሎም ሰማዕታት ነብሶም ምስ አብርሃምን ይስሐቅን ያዕቆብን አንብርና አናውን ካብ ኩሉ በደልን መርገምን ካብ ክሕደትን ካብ ሓሲኻ መምሓል ሙጋዝን አድሕነና ብክሕደትን ርክሰትን ምስካሓትን ለወጥ ሃይማኖትን ምስ አረማውያንን ካብ ምፅምባር አድሕነና ኦ ጎይታ ጥበብን ሓይልን ልብን ምስተውዓልን ኣእምሮን ሃበና ኩሉ ሳዕ ካብ ዝፈታተነና ኩሉ ግብሪ ሰይጣን ኣብ ሕጂ ክሳብ ንዘለዓለም ፈፂምና ከም እንድሕቅ ግበረና ጎይታ ፍቃድካን ድሌትካን ኩሉ ሳዕ ክንፍፅም ሃበና ስምና ምስ ኩሎም ቅዱሳንን ሰማዕታትን ኣብ መንግስተ ሰማያት መጽሓፈ ህይወት ጻሕፈልና ብጎይታና ኢየሱስ ክርስቶስ ምስኡን ምስ መንፈስ ቅዱስን
مسجانا سلطان بوزر لك من كل ساعة نزل عالم عالم آمين. مسجانا العلو كأخنا تحدات كاب مدري إذا تنسى كيوم نفس ما يد ما دل عليهم نص إخا معليا بزي بلو بدح مرات كان مدحان نحدث من قد ما راح خلنا ومحرم أفكار سام محرتك إنها نفلت إن أنا ندعي نذبح فقاتك على بإمكان نقاتك قرمي وإذا سرح خلنا خبر لما مسبني وجابير أملاخنا لبهم أفكار لما أنا تقبلنا بعد الرشك إنها أتون قالت هاي منطق إنها أنا أقل قلت قلت سرعت مسترقعتك خلنا نببن بقعات قبلنا قبل حياتنا نرخصها حلنا كابانا ترى برهان كل سنة قويت النت كابرا فتاوين قرب وزي يخلو زبال حوها بتمنفذ كل لنا كما يبكي حلنا زين الدين في النص يوم انت لباتنا تاتاك كنا فرناون كابوك عم حضرنا تلك مهارنا لبسنا فوس حمامنا فترة حكم نسخة خامو نازق وانا مستير عتبرنا وسما يزلو سنايم ازازلو مسوات زي نورن تسحات من تخنا قربلك كله كحدنا خبانا أرحم وإذا سأل خان محرت كان نزل على كل مستر هذا كما هو مستر من تخنفت أمك كان نفس نسل كانت توقف هنا آخر نسلوها سما أبو خمس محوية من فصل المسجانا العبية كبرن نعرق لنا نزل على معلم آمين والعلوك جابير عم لخنا مدحنا ندعبي مستر ذي نمهر كنا نحن تحتاج وتقدس مسوي تنكون لي وعد كنا السنة وعخنا ومهرنا نبدأ قبل الزن سرعة كاسين نافر الخير وقلنا أبدي مع عبي قويت النت كان نقرب الكما مسكنا مداسين أبيتن تدلان بزلوا أما قدس كخنفت سم بحيل منفس كل ساعات كبرنا هو هاب مدهاني زي أبير النفس وكف وكلهم بكلون تتجبر وقويت أما هنا أبدي مخاق متهون كبرنا هو قويت أنا أما خلنا لما كان مال كانوا لنا نهزوخا بمخنيات حاتياتهم من بفلا يدما باي بحات باريخا بمخنيات أبساي أي تحدقهم إذا قدس النخا كم تعبت منفس كل ويت أنا يسوع كريستوس كبرن مسجانا تنعتن زقبوه مسؤول مسخا معلم زخنا محوي من فس كل سنة لمن كل زعل نزل على عالم آمين هللي أنس بزح مرات كعبيت لها أتينا كلمة أبا خادمة أخا من فرحة بداش مقدس دي ويتا محل الأريس يعني وملوا لبيك جزء الك ثم الأخ هذا مرة الك بداش مقدس مقصد كانت كاتب كذا وستار كان كخاب حق وسدس يبلون نت بينهم نت بني كبر الكاتب أبا سيانس حني كبحات أكيد ما حسبنا نانس حنن كبت صورنا نانس حنن نباريخا بعد أملو خالح نني لما يوعبست هاب كيوم رك سبح بست ملا أخطب العم هذا هو يبنت حسب وقيتها مسوي ما عبد الله ممكن كذلك مسوي تسوي للبل كله كلمتهم كرادات قبل ما عاد سرع خلينا سيد ما بدي تقرأ خاطر عيرو هو تقبل سمك زي أبير كات بيت እግዚአብሔር ነው ወዘመን ምን ተነብር በሁሉ ዘመን ህይወቴ ማሕለት ካይስ ዓብኒ ወጌታ አድሕን ወጌታ ቃነ ወጌታ አድሕን ወጌታ ቃነ ወጌታ አድሕን ወጌታ ቃነ ናብን ወልድን መንፈስ ቅዱስን ዘላለም ዓለምን አሜን መድኃኒ
بسم አብን ወልድን መንፈስ ቅዱስን ሓደ አምላኽ መንፈስ ቅዱስ በአ ካብ ሰማያ ሰማያት ወሪዱ ነዚ መስዋዕቲ ዘጽለለላን ዝቅድሰላን ዛዕለ እዚኣ ክንደይ ተፍርያ እዛ ሰዓት እዚኣ ክንደይ ተስደምም እያ። ሰላም እግዚአብሔር ምሳይን ምስ ኩልኹምን ምን ትኽእሉ ብጥሞና ብፍርሃትን ቁሙን ጸልዩ። ጎይታ ነዚ ቁርባን እዚ ንዓኻ ንዘቕረቡን ምንቶም ዘምፅኡን ዘክር ንኩሎም ኣብ ሰማያ ዘሎ ዓሰማ ሃቦም ዝበለፀ ድማ በዛ ዓለት እዚኣ ናባኻ ዘምፃልካ ባሪኻ ተቐበለሉ ቁርባን ኣብየል ጻድቕን መስዋዕቲ ኣቦና ኣብርሃምን ካብታ መመለጥካ 2 ሳንቲም ከም ተቐበልካ ከምኡ ብዙሕን ውሕድን ሕቡእን ግድን ዝኾነ ናይ ባሮትካ እማሆም ተቐበል ኣባይቶምን ካብ ኩሉ ሰናያትካ ምላእ ቅዱስም ካብ ምድሪ ከም ዝዘከሩ ከምኡውን ኣብ ሰማያ ዘሎ መንግስትኻ ዘክሮም በዝውን ንዘለኣለማ ይትሕደጎም። ጎይታ ገጽካ ደለኹ ናትካ ገጽ ደለለኹም እሞ ገጽካ ኸባይ ትምለስ ተቆጢዕኻ ድማ ካብ ባርያኻ ይትፈለ ረዳእኹንና ይትግደፈኒ ኣምላኸይን መድሓኒን ኢኻ እሞ ሸለላ ይትበለኒ። ኣውሎጅዮስ ሲሪዮስ ኢየሱስ ክርስቶስ ወዲ ሕያው እግዚኣብሔር ኣግዮስ ማንጦስ ጳልማመንጦንዮ ኣላቲኖንዩ ክርስቶስ ኣምላኽና ዝሕብስ ንስርየት ሓጢኣት ዝኻመን ትኸውን ንዘመን ትኸውን ብሓቂ ብየማን ካዕተ ብኢድካውን ባርኽ ብሓይልኻ ቅዱስ መንፈስካ ኣጽንዕ ዝሕብስ እዚ ንስርየት ሓጢኣት ህዝብኻ ይኹን። ኢየሱስ ካህናት ዮሴፍን ኒቆዲሞስን ወፍታን ብሽቱን ከም ዝገነዝኻ እሞ ከም ዝሰመርካሎም ከምኡ ስመረልና። አሜን። ካብ እግዚአብሔር አብ ስርየት ኃጢአት ንምርካብ እዚ ቅዳሴ እዚ እዚ ምስጋና እዚ ዝዕብየት እዚ ቅቡል ይኹን ሓይልን በረኸትን ብርሃንን ቅዳሴ ነዛ ቤተ ክርስቲያን እዚኣ ይኹን። እግዚአብሔር አምላክና በረኻ ቁርባን ያቤል ዝተቀበልካ ንናሁ ውሽጢ መርከብን አብርሃም አብረሰን ባን ኤልያስ አብን ባቀርሜሌዎስ ንዳዊት ኣብ ዓውደ ሪና ኢያቡሳዊት ኣብ ቤተ መቅደስካ 2 ሳንቲም ካብ መበለት ዝተቀበልካ ከምኡ ናይ ሓጢ ባርያኻ መባን ቁርባንን ተቀበል በጅ ኃጢአት ይኹን። በዛ ዓለም እዝን ብዝመፅን ሰና ወጋ ፍሬሎምን ኩሉ ሰዓን ዘለዓለም ዓለም አሜን። እግዚአብሔር ወሳይ በድለኒ ተኸውለን ኣብ ዝዓርፈሉ ማይ ይመርሓኒ
حدش حيلي تتسفني بجد فرحني كيف زبالة المات زلوا ربع كوان تخطو እግዚአብሔር مساي خامو اي فرقيا اترخان مركز كان حلوان ايه نسخا ابكن صلاتي مادي سرعلي كم كبور قاشان رسيب زيتي كباكايو سواي ملي قرب بالله ترخان حرت كان بكل عدمي مساكم زغنات تتيه عبيتك خان زلالم كنبر ايه مسقانان آب مسقانان ولد مسقانان منفس تسعن زلالم على آمين وكرسوس أملاخنا نايب حق قويتانا وابقانا نقرينا مستوعخنا مرعز غير كان مزبارك اللهم نتماي ونا وين زلوت كايو نزاب كلمي خاز قرب وينكم وقبرو حجون باركو انصحيون كل ساعة هيوت نفسنا سكانا منفسنا يخون واب ولد منفس قدس مسانا خنمو وين دستان حاقوسن ملأ نسناي نقرن هيوتن نمدهانيتن سريت حاتياتن لبنا نفوسن مخر منفس قدسن ونكون لمن كل ساعة نزل عالم عالم حق سبزخون كا أملاك كاب كبر دم كان الزهتيو نطهن طعمن بركة يخون كله تحازق እግዚአብሔር أملاخنا بروخيو ولد واحد قويتانا مدحينان يذكر سوسون بروخيو كلنا مطنعن تنسقنا براكتس منفس قدسون بروخيو كله تحازق እግዚአብሔር أملاخنا بروخيو ولد واحد قويتانا مدحينان يذكر سوسون بروخيو نخلنا مطنعن من تنسقنا براكتس منفس قدس براكتسون بروخيو زلالم معلن نزخون نسلس قدس آبن ولن منفس قدسهم كبر مسكانا قبال من كل سعن زلالم عالم آمين أبوتاتين حواتين من تاين من تزمس واتزن صليو زلم كايو كانا يتو كانا زخ لكن عرونن أرياسن مصاتخم تقبل مصاتخم قربان كان يقبل الكان بل أبو نزب السماوات السماوات نبرابنا تمكاي كدس من بسخات امتا فاركا خمتا بسمايكم ودما مدريخون على جيرانا لمحابنا أنا نتبدلنا بدلن خمس حدق نعلم بدلنا بسانا حدقلنا كاف كفار حنا ننبرا فتنا يددونا من قستين حايدين كبر نزل على الأركام آمين وادينا قد سجل مريم بنا قد سجل مريم سلام لك له هلنا خدن قليخي بسقاهن دنقليخي أدل جابير بيدا سراوي سلام لك كابين استبرخ تيخي برخب صغم بروخي وهم لتتكا جابير نساقي وهم لتتكا كأننا نحاد قلنا نفضل يزقص من ذانا محدنا من النعم هو عبايك أسيب صلاة قد الزكراني يا بيهر نخنتك حلوة مسواتك قرآن كان ببرقص يقبل لك أقويتا تدحنا نبال السلسة أقويتا ختدحنا السماء أقويتا ختدحنا السماء أقويتا ختدحنا السماء حافظ لنا حساب بفرع دون بل
ومنفس ቅዱስ ሰናይ ነገር ንዝገበረልና ይቅረብሃል እግዚአብሔር አቡ ንጎይታናን አምላኽናን መድሓኒናን ኢየሱስ ክርስቶስ ነመስግኖለና ደዊርና ረዲእናን ሓልዩናን ኣቕሪቡናን ተቐቢልናን ተማዕቂቡናን ኣፅኒዕናን ክሳብ ሳዕ እዚኣ እውን ኣብፅሕልና እዩ ሕጂ እውን በዛ ቅድስቲ ዕለት እዚኣ ብኩሉ ዘመን ህይወትና ብፍፁም ሰላም ክሕልወና ኩሉ ንዝሕዝ እግዚአብሔር አምላኽና ንለምኖ። ጎይታ እግዚአብሔር ኩሉ ትሕት አቡን ጎይታና አምላኽና መድሓኒናን ኢየሱስ ክርስቶስ ልዕሊ ኩሉ ግብርን ምእንቲ ኩሉ ግብርን ኣብ ውሽጢ ኩሉ ግብርን
نمسكنك لنا سلا تصور كان زردا خان زحلخنا نبخم سلا تقرب كان تتقبل كان سلا عقب كان زطع كان كتاب تسعزيا سلا تفتح كان نمسكنك لنا كما يعرنا እግዚአብሔር ወይሳላሌነ ጊዜ ብሰና ግብር ምንታና ጸሎትን ልማኖን ካብ ቅዱሳኑ ክቕበል ካብዚ ብሩህ ምስጢር ስጉን ደሙን ብሓድነት ንምቕባል ብቕዓት ገብረናን ሓጢአትና ክሰርየልናን ድለዩን ለምኑ መፍቀር ሰብ ስለዝን ልምነካ ኣለና ካብ ምሕረትካ እውን ይደልለና ነዛ ቅዱስ ዕለት እዚኣን ኩሉ ዘመን ህይወትና ንኣኻ በምፍራህ ብፍፁም ሰላም ክንፍፅም ሃበና ኩሉ ቅንዓትን ኩሉ መከራን ሕቡኡን ግህድን ዝኾነ ኩሉ ግብሪ ሰይጣንን ምኽሪ ክፉኣት ሰባትን ምልዓል ፀላን ኦ ጎይታ ካባይ ኣርሕቕ ካብ ኩሉ ህዝብኻ እውን ኣርሕቕ ካብ ዘርያ ዝቅዱስ ታበዝ እውን ኣርሕቕ ዝጥዕምን ዝሓይሽን ኩሉ ነገር ኣዘልና ዘመንን ዕንቅርቤትን ኩሉ ሓይሊ ጠላኽን ደቂ ስልጣን ዝሃብካና ንስኻ ኢኻ ካብ ኩሉ ክፋ ድሕነና ባልሃና እምበራ ፈተና ይተትወና ሓደ ወድኻ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ምእንቲ ፍቕሪ ሰቢሉ ብዝገበሮ ምሕረትን ይቕረታን ምሳኻ ማዕረ መሕወይ ዝኾነ መንፈስ ቅዱስን ምስጋናን ክብርን ፅንዓት ሙእ ዘለካ ለምን ኩሉ ሰዕን ንዘላለም ዓለም ኣሜን كل كمو كبحادش كل تعز እግዚአብሔር አቡን ቆይታና እስኩር ሰልምን አለና ለሁሉ አብዝኾነት ሓንቲ ቅዱስ ቤተክርስቲያን ምንት ተመባን መስዋዕትን ቀዳሚያትን አስራትን መዘከርታ ምስጋናን ብዙሕን ውሑድን ሕቡን ኩርን ዘቕርቡ ክቡእ እናደለዩ ህብወን ዘይብሎም ድሌቶም መንግስተ ሰማይ ይቀበለሎም ንኩሉ ግብሪ ወረኸ ስልጣን ዘለዎ እግዚአብሔር አምላኽና እዩ ሰላም ለኩልክሙ ስለመንፈስከ ኦ ጎይታ ኢየሱስ ክርስቶስ ምስ ቀዳማይ ኣብ ሓደ ዝኾንካ ንጹህ ናይ ኣብ ቃል ናይ መሕወይ መንፈስ ቅዱስን ቃል ካብ ሰማያት ዝወረድካ ናይ ህይወት ሕብስቲ ንስኻ ኢኻ መንጠ ድሕነት ዓለም ነብሩ ዘይብሉ መስዋዕቲ ከም እትኸውን እውን ኣቐዲምካ ነጊርካ ኢኻ ዕጅኻ ካብ ሕያውነትካ ሰናያት ንልምን ንምሕፀንና ኣለና ናብዚ ኦ መፍቀር ሰብ ኣብዚ ናትካ መንፈሳዊ ታቦት ዘንበርናዮ ናብዚ ሕብስቲ እዚ ናብዚ ፅዋዕ ዝንገፅካ ርኢ ነዚ ሕብስቲ እዚ ባርኮ ነዚ ፅዋዕ እዚ እውን ቀድሶ ንክልቲኦም እውን ኣንፀሃዮም ነዚ ሕብስቲ እዚ ንፁህ ስጋኻ ክኸውን ለውጦ ኣብዚ ፅዋዕ ዝተቐድሐ ወይኒ እውን ክቡር ደምካ ይኹን
نخلاتنا نمدحن نفسنا سقانا منفسنا عرقن فوسن يخون وكرسوس أملاخنا نقص كلنا نسخي خامو دعول مسقانا كبرن سقدتنا خان قرب لنا رهر مزخنا سماء وأبا خامسها معرم حوي مزخنا منفس قدس لهم كل ساعة نزل العالم عالم آمين نمثال ثلاثة معاد ثلاثة ليس نبركا لمقابر أبو زبرخ تحل زانبيرنا لنا مددا ويون دقاها خمس قنزو كما داوي سيفني قديموس كبرن بو قصانة عرفتن كبرن كباب ولد المنفس قدس رحمة يملا من كل ساعة نزل العالم عالم آمين آمين زابطاتنا وريا باب للبسايو باب للزخانة يخون أبلبوك من ذكالن كنعاتن تسلقن آيهدر أبقى حنيت ونات مكرا مسكال كواناني حتيات كل سنة هواريات في الكامن بس قال من قولون زحل كتم كحدا قال لم يا حدكم لم كنا حتيات ما كحدا قال لمن يزول كام حجون أبزق قدس بيت كريستيان كخلق لكن السرح نسرون أنا قلت خابز على مزي حكات كسسرين مع سرت عمت عن كفتوهم أسرون أقويتان سلطان كانت كايغا تقام أفكار سب كامرات كان لمن ندلنا لنا من زنبارات كسبتنا نسن وتاتين هديتاتين حواتين حتين من تايم أنت هم زغون كأقل قال يخون أبكر ما سوي خارو سماد نمتلو كل منان مع منتل لمنا كالنا قدم حرات كاسر قالنا كل ما سر حتياتنا قرص لنا أقويتا فلتنا بدفرت فلتنا بسحتات بتم كل كنا قاتل بغنا بترابوي كافتت أنت بدلناك هاي سبد خام تفلت خام أولو وام كرسب قويتا كل فترتني حتياتنا سريت هابنا أرخنا حدثنا أتاقبرنا نقول زغام فتحيهم أو قويتا نفسات أكبرتك وأيماتك هايلا ميكائيل هبت سلاسية كم فقبريل هبت ميكائيل هايلا جورجس قرماتيان ولا تمدهن ولا تأيسس ولا تبرهان هرقوين ولا تهيمانة يمان برهان نفس كلهم سماتات إرتراني نفس عرفتها بلنا عنا دما راسم كامل عنا قدس فؤادك بمفتس أماسنا عنا أولا وحقويتنا أملغنا مدحنا يسكر الصوص السخاء خام مسكانا كبرنا أغا نقرب لنا سماء مزغنا ربخان تاغا معرم عوي مزغنا منفس قدسين لمن كل ساعة نزل على معالم يا بهير محروت حدا قبرنا من انت زحاد النزهب سكون دمون سلام نلمن اللنا أمين وقويتا يقرب لنا ناتو امنت بنسوك نحلو كبنا من تايمانتنا نلمن اللنا آمين وقويتا يقرب لنا ساعة فسمتانا بحبرة منفس قدس كحلونا من تمحبرنا نلمن اللنا آمين وقويتا يقرب لنا يا بهير اب كل مكرانا بسم تقستن صنعات نكبنا من تتقست نفساتنا نلمن اللنا آمين وقويتا يا بهير مسوم كوسرنا من تقدسان نبيات نلمن اللنا آمين وقويتا يقرب لنا ساتم كم تسمروا نحنا من كنا اسمرو اكزيابير من تكبرنا عدلهم وين خافلنا من تلاقان هواريات نلمن اللنا آمين وقويتا سناتهم سمايت النت كنفسم اكزيابير كبرنا من تان سمايتات نلمن اللنا آمين كونان قلب زي قدلتك كانوا كده كريستيانا قلقل تانساتهم يوم اكزيابير نوي تمنع أنطونيوسن تبصولي كباباسنا بامكاريوسن نلمن اللنا يا بهرنا كنا سلطان كباتهم كير حالت كادن فاتن سمتاك وهم تمام تبال من تكاينات لنا آمين وقويتا
እግዚአብሔር ፍጹም ቅልጥፍና ክቦምን ብንጽና ኸርቡን ጻማምን ፍቅሮምን ክዝክርምን ዲያቆናት ንልምን አሎና ጎይታ ይቅረበለና እግዚአብሔር ድልየት እምነቶም ፍጹሙ ትግሃት ክቦምን ተተራዳት ዲያቆናትን አንበብት መጻሕፍትን መዘምራንን ንልምን አሎና ጎይታ ይቅረበለና እግዚአብሔር ልመናውን ክሰምዕን ዝዓበ ጸጋ መንፈስ ቅዱስ ኣብ ልበን ክሕድርን ጻማእን ክቕበልን ምእንቲ መበለታትን ረዳእ ዘይብለንን ንልምን ኣሎና ጎይታ ይቅረበለና እግዚአብሔር አክሊል ድንግልና ክቦም ንእግዚአብሔር ውሉድን አዋሉድን ክኾኑ ጻማኦም ድማ ክቕበል ምእንቲ ደናግል ንልምን ኣሎና ጎይታ ይቅረበለና እግዚአብሔር ዓስቢ ትዕግስቶም ክቦም ምእንቲ እኩሳት ሰባት ንልምን ኣሎና ጎይታ ይቅረበለና ብንጽህና ኮይኖም ክሕሉ እግዚአብሔር ፍጹም ሃይማኖት ክቦም ምእንቲ ህዝባውያንን ምእመናንን ንልምን ኣሎና ጎይታ ይቅረበለና እግዚአብሔር ሰናይ ዕድልን ኃጢአት ንምስስራይ ናይ ካልኣይ ልደት ጥምቀት ክሃትሞምን ማህተም ቅዱስ ሥላሴ ክሃትሞምን ምእንቲ ሓደስቲ ኣመንቲ ንልምን ኣሎና እግዚአብሔር ኣብ መዋዕሉ ብዙሕ ሰላም ክቦም ምእንቲ መፍቀሪ ኣምላክ መራሒ ሃገርና ንልምን ኣሎና እግዚአብሔር ፍርሃቱን ጥበብን ክቦም ምእንቲ መኳንንትን ሰብ ስልጣንን ንልምን ኣሎና እግዚአብሔር ነፍሲ ወከፍ ዝጥዕሞን ዝሕሾን ድልየቱን ኣቐዲሙ ክሓስበሉን ክሓልየሉን ምእንቲ ኩሉ ዓለም ንልምን ኣሎና እግዚአብሔር መገዲ የማን ክመርሖምና ምሕደር እዮም ካብ ሰላም ክመልሶምን ምእንቲ ባሕርን ብየብስን ዝነግዱ ሰባት ንልምን ኣሎና እግዚአብሔር ምእንቲ ነናይ ዒሎት ሲሳዮም ክቦም ምእንቲ ጥሙያትን ጽሙዓትን ንልምን ኣሎና ጎይታ ይቅረበለና እግዚአብሔር ፈጺሙ ከረጋግኦም ምእንቲ ሕዙናትን ጉያትን ንልምን ኣሎና ጎይታ ይቅረበለና እግዚአብሔር ካብ ማሰርቶም ክፈትሖም ምእንቲ እስራት ንልምን ኣሎና ጎይታ ይቅረበለና እግዚአብሔር ነናብ ሃገሮም ክመልሶም ምእንቲ ምሩኻት ንልምን ኣሎና ጎይታ ይቅረበለና እግዚአብሔር ትዕግስትን ቅኑዕ ትምህርትን ክህቦም ፍጹም ዋጋ ጻማኦም እውን ክኸፍሎም ምእንቲ ዝተዘቱ ሰባት ንልምን ኣሎና ጎይታ ይቅረበለና እግዚአብሔር ብቕልጡፍ ክፍውሶም ምሕረቱን ጸጋኡን ክልእ ከሎም ምእንቲ ሕማትን ድውያትን ንልምን ኣሎና እግዚአብሔር ናይ ዕርፍቲ ቦታ ክህቦም ምእንቲ እቶም ካብ ቅድስት ቤተ ክርስቲያን ዝሞቱ ሰባት ንልምን ኣሎና እግዚአብሔር በደሎም ከይሓሰበ ካብ ቁጥዓኡ ናብ ምሕረት ተመሊሱ ፍጹም ዕርፍቲ ክህቦም ምእንቲ ዝበደሉ ኣቦታትናን ኣሕዋትናን ኣሓትናን ንልምን ኣሎና እግዚአብሔር ዝናም ኣብ ዘድልየ ስፍራ ከዝንብ ምእንቲ ዝናም ንልምን ኣሎና እግዚአብሔር ንኣፍላክ ክሳዕ ወሰኖምን ዓቕሞምን ክመልእ ምእንቲ ማያት ኣፍላክ ንልምን ኣሎና እግዚአብሔር ንምድሪ ዝዝራእን ዘጸድን ፍረ ክባ ምእንቲ ፍረ ምድሪ ንኹልና ብጸሎት ንልምን መንፈስ ሰላም ክኸድነና ንልምን ኣሎና
ወመንፈስ ቅዱስ ሰለስቱ አሐዱ ክርስቲያን ማይደረ ወላዲተ ጾርኪ ፍመሳት ብሮከ ዘነሳ መቅደስ ዘይሰርያ ወይደመስጌ ጋየ ዘውእቱ አብየ ወመንፈስከ ቅዱስ መጻእከ ዋዳንከነ መልአክ ናባት ዮአብ ቅድሚያ ደው ኢሎ ምልተጸጋ ተሐጐሲ ደስ ይበልኪ ባህ ይበልኪ በላ ምሳኺዩ ንጽኻ በነሰ በረኽትኺ ፈርስዖን ብሩኽ እዩ ኃጢአትና ክሰርየልና ፍቁር ወድኺ ኢየሱስ ክርስቶስ ለምንና እግዚኦ ተሳለነ ምስለ መንፈስከ ስብሐት ወክብር
ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ቡሩክ ኩሎ ጊዜ ይእዜኒ ወዘልፈኒ ለዓለም ወለዓለመ ዓለም ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ቡሩክ ኩሎ ጊዜ ይእዜኒ ወዘልፈኒ ለዓለም ወለዓለመ ዓለም ስብሐት ወክብር ለስሉስ ቅዱስ አብ ወወልድ ወመንፈስ ቅዱስ ቅዱስ ወመንፈስ መንፈስ ቅዱስ ቡሩክ ኩሎ ጊዜ ይእዜኒ ወዘልፈኒ ለዓለም ወለዓለመ ዓለም ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ቡሩክ ኩሎ ጊዜ ይእዜኒ ወዘልፈኒ ለዓለም ወለዓለመ ዓለም ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ቡሩክ ኩሎ ጊዜ ይእዜኒ ወዘልፈኒ ለዓለም ወለዓለመ ዓለም ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ቡሩክ ኩሎ ጊዜ ይእዜኒ ወዘልፈኒ ለዓለም ወለዓለመ ዓለም ቅዱስ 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 እግዚአብሔር ጸባኦት ፍጹም ለሰማያት ወምድር ግብራ ስብሐቲከ ጎይታና ካብታብ ክልተ ወገን ድንግል ሓደር መንፈስ ቅዱስ ዝኾነት ቅድስት ማርያም ምውላድ ይኣምን ዘበለን ጳውሎስ ከም ዝበሎ ክሳዕ እቲ ሓድሽ ምጽኣት ጎይታ ዝተፈልየ ይኹን። መልእኽቲ ሃዋርያ ጳውሎስ ናብ ሰብ ቆላሲስ ምዕራፍ 1 ካብቲ ወደ 12 ክሳብ መወዳእታ ነቲ ግደርስቲ ቅዱሳን ዝኾነ መንግስቲ ብርሃን ዘብቅዓና ኣቦ ብሓጎስ ከተመስግኑ ንጽልእ ኣሎና። ንሱ ካብ ስልጣን ጸልማት ኣውፃአና ናብታ መንግስቲ ፍቁር ወዱ እውን ኣእተወና። ኣብኡ ድሕነት ማለት ዕድገት ሓጢኣት ኣሎና።
ክርስቶስ ልዕሉ ኩሉ እዩ ክርስቶስ ናይቲ ዘይረአ ኣምላኽ ምስልን ልዕሉ ኩሉ ፍጥረት ዝኾነ በኽሪ ወዱ ንእግዚኣብሔርን እዩ ከመይ ኣብ ሰማያትን ኣብ ምድርን ዘሎ ኩሉ ዝረአን ዘይረአን መናብርቲ ይኹኑ ጎይትነት ቃናት ይኹኑ ስልጣናት ኩሎም ብኡ ዝተፈጥሩ እዮም ኩሉ ብኡን ንዕኡን እዩ ዝተፈጥረ ንሱ ከዓ ቅድሚ ኩሉ ፍጥረት ዝነበረ እዩ ኩሉ እውን ብኡ ቆይሙ ኣሎ ንሱ ናይታ ሰብነቱ ዝኾነት ቤተ ክርስቲያን ርእሲ እዩ ብኩሉ ነገር ቀዳማይ ምእንቲ ክኸውንሲ ንሱ መጀመርታ እዩ ኣብ ምውታት ብምትንሳእ እውን በኽሪ እዩ ኣምላኽ ብመለኮቱ ብምልኣት ኣብኡ ክሓድር ፈተወ ኣምላኽ በቲ ወዱ ኣብ መስቀል ዘፍሰሰ ደም ገይሩ ሰላም ገበረ እቲ ኣብ ምድሪ ዘሎን ኣብ ሰማያት ዘሎን ዘበለ ኩሉ ከዓ ገዛእ ርእሱ ዓረቆ ንሳትኩም ቀደም ካብ ኣምላኽ ዝረሓቕኩም ብሓሳብኩምን ብኽፉእ ግብርኩምን ጸላእቱ ነበርኩም ንሱ ግና ኣበርን ንቐፋን ዘይብሎም ቅዱሳን ገይሩ ኣብ ቅድሚኡ ምእንቲ ከቕመኩም ሞት ስጋዊ ሰብነት ወዱ ገይሩ ዓረቐኩም እዚ ግና ተሰሪትኩምን ደልዲልኩምን ካብቲ ብወንጌል ዝረኸብኩምዎ ተስፋ ከይተነቐነቕኩም ኣብ እምነትኩም እንተጸናዕኩም እዩ እዚ ከዓ እቲ ንስኻትኩም ዝሰማዕኩምዎ ኣነ ጳውሎስ ዘገልጋሊኡ ኣብ ትሕቲ ሰማይ ንዘሎ ፍጡር ኩሉ ዝተሰብከ ወንጌል እዩ ኣገልግሎት ጳውሎስ ሕጂ ከዓ ምእንተኻትኩም ብምስቃየይ እሕጐስ ኣለኹ ምእንቲ እታ ሰብነቱ ዝኾነት ቤተ ክርስቲያን ከዓ እቲ ካብ ስቃይ ክርስቶስ ዝተረፈ ብስጋይ እምላእ ኣለኹ ከምቲ ብእግዚኣብሔር ዝተዋህበኒ መዚ ኣልኣምላኽ ኣባኻትኩም ብምልኣት ምእንቲ ክሰብኽ ናይዛ ቤተ ክርስቲያን እዚኣ ኣገልጋሊ ኮንኩ እዚ ምስጢር እዚ ካብ ዘለኣለም ንውሉድ ወለዶ ተሰዊሩ ነበረ ሕጂ ግና ንቅዱሳኑ ተገልጸ ኣምላኽ ነዚኣቶም እዚ ምስጢር እዚ ኣብ መንጎ ኣሕዛብ ክሳዕ ክንደይ ክቡርን ሃብታምን ከም ዝኾነ ከፍልጦም መረፀ እዚ ከዓ እቲ ናይ ክብሪ ተስፋ ዝኾነ ኣባኻትኩም ዘሎ ክርስቶስ እዩ ና ድማ ንነፍሲ ወከፍ ሰብ ፍጹም ጌርና ምእንቲ ከነቕርቦ ብጥበብ ዘበለ ንኩሉ ሰብ እናመዓድና ኩሉ ሰብ እውን እናምሃርና ንዕኡ ንሰብኽ ኣለና ኣነ ከዓ በቲ ንሱ ኣብ ውሽጠይ ብሓይሊ ዝገብሮ ዘሎ ተኣምራት ኣነ ከዓ በቲ ንሱ ኣብ ውሽጠይ ብሓይሊ ዝገብሮ ዘሎ ተግባራት ኩሉ እናተጋደልኩ ስዕር ኣለኹ ኣብ በረኸት ናይ መንፈስቲ ኣብ ቅድስ ጽርሐ ጽዮን ኣብ ልዕሊ ከም ቅዱስ ሐዋርያ ጳውሎስ ሰናይ መልእክት ፈወስቴኑያን ዘነሳይ ገሊል ወጸልይ በሕያነ ድህን ነፍሳትነ እንተ ስሙ ربكم وتتقوا فهم كم بملؤ أبتي يسوس
ክርስቶስ مستገልጸ እትረኽብዎ ጸጋ ይኹን ከም እዙዛት ውሉድ እምበር ከም ተቐደም ደናቁር ከለኹም ትገብርዎ ዝነበርኩም እኳ ኣይመነዩ ኣነ ቅዱስ እየ እሞ ቅዱሳን ኩኑ ዝብል ጽሑፍ ስለ ዘሎ ከምቲ እቲ ዝጸዋዓኩም ቅዱስ ዝኾነ ንስኻትኩም ብኩሉ ንብረትኩም ቅዱሳን ኩኑ እቲ ንስኻትኩም ኣብ ጸሎት ኣቦ ኢልኩም እትጽውዕዎ ነፍሲ ወከፍ ከከም ግብሩ ብዘይ ኣድልዎ ስለ ዝፈርድ ኣብዚ ዘመን ግሽነትኩም ብፍርሃት ንበሩ ከመይ ካብቲ ካብ ኣቦታትኩም ዝወረስክምዎ ኮንቱ ዝኾነ ህይወት ብደምቲ ኣበርን ርክሰትን ዘይብሉ ገንሸል ማለት ብኽቡር ደም ኢየሱስ ክርስቶስ ኢኹም ዝድሓንኩም እምበር ብጠፋኢ ነገር ብቡሩር ወይ ብወርቂ ከም ዘይኮነ ትፈልጡ ኢኹም ንሱ ቅድሚ ምፍጣር ዓለም ዝተሓረየ ኣብ መወዳእታ ዘመን ግና ምእንታኻትኩም ዝተገልጸ እዩ ንስኻትኩም እምነትኩምን ተስፋኹምን ኣብ ኣምላኽ ምእንቲ ክኸውን በቲ ካብ ምዉታን ዘተንስኦ ክብሪ እውን ዝሃቦ ኣምላኽ ኣመንኩም ንሓቂ እናተኣዘዝኩምዋ ብዝና ንዘይብላ ፍቕሪ ኣሕዋት ነፍስኹም ስለ ዘጽረኹም ንጹህ ልቢ ንሓድሕድኩም ተፈቐሩ ብሕያዋን ንዘለዓለም ብዝነብር ቃል ኣምላኽ ካብ ዘይጠፍእ ዘርኢ እምበር ካብ ጠፋኢ ዘርኢ ኣይኮንኩምን ከም ብሓድሽ ዝተወለድኩም ከመይ ኩሉ ሰብ ከም ሳዕሪ እዩ ኩሉ ክብሩ ከዓ ከም ዕምባባ መሮር እዩ እቲ ሳዕሪ ይነቅጽ እቲ ዕምባባ ይረግፍ ቃል እግዚኣብሔር ግና ንዘለዓለም ይነብር እቲ ንዓኻትኩም ዝተነግረ ቃል እዚ እዩ ኣቱም ኣሕዋተይ ዓለምን ፍትወትን ኩሉ ሓላፊ እሞ ነዚ ዓለምን ኣብኡን ዘሎ ናይ ተፍቅርዎ ቅዱስ ስሉስ ቅዱሳን ሁርያን ዘይከ ናዝዘሳሄል
ሩስ ኣማልኽቲ ኣይኮነን እናበለ ኣብ ኤፌሶን ራይ ዘይኮነስ ዳርጋ ኣብ ኩላ እስያ ብዙሓት ሰባት ከም ዘስድዐን ከም ዘዕለወን ትርእዩን ትሰምዑን ኣለኹም እታ ኩላ እስያን ብዘላ ዓለምን ዘምልኽኣ ዓባይ ኣርጤምስ መቕደስ ከም ከንቱ ከይቁፀር ክብረታውን ከይሰዓር እምበር ስራሕና ከይነዓቕ ጥራሕ ኣይኮነን ዘፍርሐና ዘሎ እዚ ምስ ሰምዑ ኩራ መልኦም እሞ ዓዊሎም ኣርጤምስ ሰብ ኤፌሶን ዓባይ እያ እናበሉ ጨደሩ ኣብታ ከተማ ድማ ዕግርግር ኮነ ኣጋዮስ ኣርስጣርኮስን ሰብ መቄዶንያ ብፆት ጳውሎስ እናሰሓቡ ሓቢሮም ናብታ ስፍራ ጓይላ ጎየዩ ጳውሎስ ኣብ ማእኸል እቶም ህዝቢ ክኣቱ እንተደለየ ከዓ እቶም ደቀ መዛሙርቲ ከልከልዎ ካብቶም ፈተውቱ ዝነበሩ ዓበይቲ እስያ ገሊኦም ከዓ ናብታ ስፍራ ጓይላ ከይመፅእ ኢኹም ለመንዎ እቶም ኣኼባ ዝርግርግ ኢሎም ነበሩ እሞ ዝበዝሑስ ብዛዕባ እንታይ ከም እተኣከቡ እኳ ኣይፈልጡን ነበሩ ስለዚ ገሊኦም ከምዚ ገሊኦም እውን ከምቲ ኢሎም ይጭድሩ ነበሩ ኣይሁድ ንእስክንድሮስ ንቅድሚት ገጾም ምስ ደፍእዎ ከዓ እቲ ኣቶም ካብ ማእኸል እቶም ሰባት ሰሓብዎ እስክንድሮስ ከዓ ነቶም ህዝቢ ክምጉተሎም ደልዩ ብኢዱ ኣመልከተ ኣይሁዳዊ ምዃኑ ምስ ፈለጠ ግና ናይ ሰብ ኤፌሶን ኣርጤምስ ዓባይ እያ እናበለ ኩላቶም ብሓደ ቃል ኮይኖም 2 ሰዓት ዝኣክል ጨደሩ እቲ ናይታ ከተማ ጸሓፊ ነቶም ህዝቢ ኣህድኡ በለ ኣቱም ሰብ ኤፌሶን ከተማ ኤፌሶን ነቲ መቕደስ እቲ ዓባይ ኣርጤምስን ነቲ ካብ ሰማይ ዝወረደ ምስላን ከም እትሕሉ ዘይፈልጥ ሰብ እንታዋ እዩ እምበኣርሲ እዚ ኣሉ ዘይበሃል ነገር ካብ ኮነ ክትሃድኡ ብተሃዋኽውን ሓደ ነገር ከይትገብሩ ይግባአኩም እዩ እዞም ሰባት እዚኣቶም መቕደስኩም ከይሰርቁ ንኣምላኽኩም ውን ከይፀረፉ መቕደስኩም ከይሰረቁ ንኣምላክኩም ውን ከይፀረፉ ኢኹም ኣምፂኹሞም ዘለኹም ዲሜጥሮስን እቶም መሳርሕቱን ግና ገለ ነገር እኳ እንተኣለዎም መዓልቲ መጋባእያን ምስለነታትን ኣለዎም ንሓደ ሕዶም ይካሰሱ እዚ እተልዕልዎ ዘረባ ስለ ካልእ ነገር እንተኾይኑ ከዓ ኣብቲ ስሩዕ ዋዕላ ይቁረፅ በዚ ዕግርግር እዚ ንመልሶ ምኽንያት ስለ ዘይብልና በዚ ሎሙ ድማ ዝኾነ ታዕታዕ እኳ ከይንኽሰስ ንፈርህ ኣሎና ከምዚ ኢሉ ነቲ ኣኼባ በተኖ ናይ እግዚኣብሔር ቃል መልአ ዓበየ ተለዓለ ድማ ኣብ ቅዱስ ቤተ ክርስቲያን በዚሑ ተወሰኸ ብጎይታና ኢየሱስ ክርስቶስ ከዓ ዝኣምኑ በዝሑ ቅዱስ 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 አንተ አምላክ አኀዜ ኩሉ ቅዱስ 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 አንተ ወልድ ዋሕድ
Amin. Maryam, Dovidaya, Dos Yavi, Dos Hai, Dos Yavi, Dos Yavi, Dos Haya, Dos Yavi, Kamu Kanan, Mana Bos, Gambahat, Dos Dos Salih. ሳልሳይ ጊዜና ባኻነ ቅጥቃለና ዘይለወጥናት ካብ ነድማ ወኻኻ ተርሞቶም ዘርከርካና ካብ ሰብ መራሕቲ ዝኾነቶም ባኻ ዝኣምኑ ቁኑዕና ዝሃብካ ንስኻ ኢኻ ንኩሉ ሓይሊ ተላእ መንፈስ ንረክ ዝሃብካና ፈትሒ ድማ ጦር ገበርካልና
أما أخلنا كن كاد معركنا أو قيتا نتم ظلم خاص معيوم أو قيتا ظلم من كاسين كاساب كذي خصاب العلة علينا دعوتها بنا أما طلاق حلو زي قار طلوتها بنا هو ذا العالم ونقص معنا ولا تنان عن تختامات كات قبلنا يا شال ابن فات ملس بيت ما صرت زلونا نحن قيتا نملخنا بروح من قصينا كايم من خلنا تكخنا ولا خل سوانا لك أملاكنا من صبرو يعني بلو من كان فمن يلسم ولوتنا عن مسواسنا أن يقبل لنا صدق الله امرؤ يعزل الناس كبيرا لنا أبدا قبل كريستيان كاب محرتين بإمرة كم فرلنا نحن كبيرا أملا بدنا لنا سلام كان على مرتا عنها قرنا نقول وابتنا سلام كاب زحق كبيرا أملاخنا نتم كلهم بزي الكاير زلهم قوسلوا تعرفوا زلوا لما تعرف من قصلنا نتم قوسلوا لما قوسلهم زنن كبيرا أملاخنا نتم بتقولون راس فريحة مسفانا قالوا زلوا لما سلال كاود قلهم هذا علمنا فوز مرتك ولا نفس بارتك تعرفوا أبت ميكائيل ميكائيل أبت سلاسي كنف جبريل أبت ميكائيل هايل جورجيس قرماتيان ولا تمدن ولا تيسوس ولا تبرهان قوين ولا تايمانوت يمان برهان نفس كلهم سماعات جنة من قصة السماء عرفلنا نتحاذون مطنان عن الفسقة سردلنا أمتنا هواري أزمهر قايم طلوت سمايات نبر ربنا نبرنا نصبح كلنا سمايات نبر ربنا سمكاي قدس من قصخات همزة فراتك همزة بسمايكم ودماغ عيلة نيرانا لما بلنا نحنا نزبدلنا بدلهم زحر لهم بدلنا وسنا حسقنا وفادنا نمبر فتنا يجدونا من حايدين كبر نزل عالمنا تقيم آمين وادنا بسكر مريم ناقول قبل الملا سلام لك اللهم بحنا خيدن قل وسقفنا من خي هذا البياب يرقيدا سراوي سلام لك صيخ من تبرطيني برما تنكم برغي ومن تتقى بياب يرمسخ وفسدي داسي بلقي حاجاتنا نخار قلنا نفت وتغير من تانا محرد من النامين فقاد ملاخي ودنقل مريم دسي بلقي دسي بلقي دسي بلقي
በሰማይኒ ወበምድርኒ በባሕርኒ ወበኩሉ ቀላት ገብረ እግዚአብሔር በሰማይኒ ወበምድርኒ በባሕርኒ ወበኩሉ በሰማይኒ ወበምድርኒ በባሕርኒ ወበኩሉ ቀላት ገብረ እግዚአብሔር
በሰማይኒ ወበምድርኒ በባሕርኒ ወበኩሉ ቀላያት እግዚአብሔር አምላኽና ብኩሉ መንፈሳዊ በረኸት ንኹልና ይባርከና ንቀድሰና ናብ ቅዱስ ቤተ ክርስቲያን ምእታውና ኩሉ ሰዓዕ ብምፍርሃን ብምንቅጥቃጥን ምዘገልግልዎ በብሰዓት በብግዚኡ ምዘመስግንዎ መላእኽቲ ሕብረት ዘለዎ ይግበረልና ሎሙን ኩሉ ሰዓዕ ንዘለዓለመ ዓለም አሜን። እግዚአብሔር አምላኽና ጎይታና መድሓኒና ኢየሱስ ክርስቶስ ንቅዱሳን ደቀ መዛሙርትኻን ንጹሓን ሃዋርያትካን ክሳዕ ወሰን ዓለም ሰደድካዮም ንስኻ ኢኻ ናይ መንግስትኻ ወንጌል ክምህሩን ክሰብኩን ኣብ ውሽጢ ህዝብኻ ዘሎ ኩሉ ደውዮን ኩሉ ሕማምን ክሕውይን ካብ ዓለም ቀዲሙ ዝነበረ ሕቡብ ምስጢርካ ክምህሩን ዝለኣካዮም ንስኻ ኢኻ ሕጂ ኸ ጎይታናን ኣምላኽናን ብርሃንካን ጽድቅኻን ለኣኸልና ናይ ልብናን ናይ ሕሊናና ዓይንታ ኣብርሃልና ቃል ቅዱስ ወንጌልካ ብጥባዓት ክንሰምዕን ዝበቕዓና ግበረና ከም ሰማዕናዮ ክንሰርሕ እምበር ክንሰምዕ ጥራይ ይኹን ኣብ ክንዲ 1 30 60 ሚእቲ ሰናይ ፍረ ኣብ ህይወትና ክፈሪ ባረኸና ናይ ህዝብኻ ኣበሳ ከተሓድግ ንመንግስቲ ሰማያት እውን ተዳለና ክንከውን ኩሉ ዝሓዘ እግዚአብሔር ኣብ ብሩኽ እዩ ወልድ ወህሊ ኢየሱስ ክርስቶስ እውን ብሩኽ እዩ ጰራቅሊጦስ መንፈስ ቅዱስ እውን ብሩኽ እዩ ሃሌሉያ ቆሙ ወአጽምዑ ቅዱስ ዜና ለእግዚእነ ወመድኃኒነ ኢየሱስ ክርስቶስ እግዚአብሔር ምስለ ኩልክሙ ምስለ መንፈስከ ቃለ ወልደ ድማ ቅርበለልና ወንጌልካ ምርሐና ሓይልካ ደግፈና ከም ቃልካ ክንነብር ድማ ንስኻ ርዳእና መላካ ቅዱስ ሚካኤል ኢካ ድማ ተራዳእና ነፍሳት ኣግብርቲካ ኣይማቲከ ሃይለ ሚካኤል
هبت سلاسية كنف جبريل هبت ميكائيل هايل جورجيس قرماتيان ولت مدهن ولت إيسوس ولت برهان هرقوين ولت هايمانوت يمان برهان نفس كلهم سماعتات إرترانا نفس عرفتها بلنا حزنا عندما أنا علنا مع تقرلنا محرتها وردلنا أمام رحيق كافة وسمحرت كالا أخلنا وقن ورا وقن زيابير أملخنا دواوي الكادما سلام الرقات حبنا نبال أبونا زب السمات هذا نبر ربنا كاي كده خادم قد كرم دام سمايكم ودما مدريكم نعلي تنقيرانا ومحبنا نزقود لنا ودلهم كبر حقنا لنا بسان حدا قلنا كوكو علينا مرافدنا يدفلنا من قصدين حايدين كبر نزل عالمنا سكاي مامين وعلينا رسل الماريا ولكن كبر ملا سلام لا سلام لك لكم بحلنا خير نقلي خير سكاهون نقلي خير أدقائي وبيدا سراوي سلام لك نسخيخ ونسبر خيخي فرما حتنكم بروخي وملدة سكا جاري المساقي وفلسة دسي والكي أجعلنا نحال قلنا فتور خير قصص من دانا الحد من النامين هو وانقل من قصة سماء ومن أربعة من قالنا قويتانا مدحانينا يس كريستوس كونجل ماتيوس كونجل يوحنس زنقر قال بارخنا خبر منقص خبر مسكانا ونزل العالم عالم نوعي يخون آمين ونجل يوحنس معراف حموشته كافقد 16 سال عسران شمونتن ስለዚህ በሰንበት ስለዚህ ገበሬ አይሁድ ኢየሱስ ይሰግዎ ይቀትልዎውን ይደልዩ ነበሩ። ኢየሱስ ግና አቦይ ክሳዕ ሕጂ ይገብር ኣነውን እገብራለሁ ኢሉ መለሰሎም። ስለዚህ ሰንበት ምስዓሉ ጥራይ ዘይኮነስ ንኣምላኽ ድማ ኣቦይ ብምባሉን ርእሱ ምስ ኣምላኽ ብምምዕረራይን ክቐትልዎ ኣዝዮም ይደልዩ ነበሩ። ኢየሱስ መሊሱ በሎም بحق بحق بلوكم الله ودس أبوه قبره زرعه أمبر كبرسو حنت نجاركوا قبراي كيلنيو تنرسو تنسوس قبره قبري يتودد ما كم زبالة قبريو أبوان ودو يفكروا يمو نسوس قبره زبالة كل دما يريو نستخاتكم أنت تقرمو أبدا عب قبره انكريو أبوان موتات كم زتنسوم هي أوان من كم زقبرهم ودد ما خمو نتوم زداليوم هيواني قبرهم يوم كل سب كم تنبو زخبرو غيرو نود من انتو خبرو فرد زبلد ما نودها بمبر ابونا حدقوا اي فردنيو تن ودي زي خبرو نتن زلاخو ابون اي خبرونيو تن قالي سمعون بتزلاخ النزام منن نيد العالم هيوت اللاتو نسو كموت ناب هيوت تساقر امبر نافردي أيك بتصحن بحق بلوكم الله بتم موتات دمت ودع ملاح سمع على ساعات كتمسيا نساخا حجيا بتم سمع ود ما هيوان كون يوم إلو بحقي بلوكم الله نبو برؤسه ود كم زلاتو نودون كمو برؤسه كتهلوه ود هابو ود سبي مو فرد سلطان هابو ود زامن نايزل العالم هيوت اللاتو እግዚአብሔር አምላኽና ዘይትምርመር ሰብ ብምፍቃርካ ንሓደ ወድኻ ዝጠፈ በቂና ማኽ መለስና ብዓለም ዝለኣኽካዮ ኦ መምህርና
نابز مفرق قربانا من قرب اللقزية بحاجات ندحريت كين ملسنا باخان لمن لنا وقويتا محلت كان بربطر كنان مكة حيكونان ونزا بحرنا زفتخا يوم مفكر سبدقي منا قبره رايا خان لمن ندلنا لنا انا نبل حانز قبر كايو زمستر دين سكون دمون نانا قلقل تخان نخلو زبخان مفرار دخي كوننا نمدحانا نمدمسس بدلنا بنزل على سرحنا يوم استسرين تدالو يكون أواب ولد منفس قدوس نقدس مكا كبر مسكانا يخل من كل ساعة نزل على ما على ماميه أجزاء كلنا تحسك እግዚአብሔር አብ ጎይታና መድኃኒና ኢየሱስ ክርስቶስ ከብረ ራእይ ኻን ለምን ደልና ለና ኦ ጎይታ ፈወሰን ክሳወሰን ዓለም ዘላና ሐዋርያት ጉባኤ ዝኾነ ሰላም ሓንቲ ቅድስት ቤተ ክርስቲያን ዘክር هلو سلام يا كريستيان هاتي وبايا انت وياد كتايت هذا እግዚአብሔር سلاما عمتات من أيام وعلى الواك حلو بزوج كاذب እግዚአብሔር አምላክና الليو وانت لك نار لكان بابا أنطونيو أجر أبا ኤርትራ ሪበርስ ሀገር አበዊነ ብፁዕ ጳጳስ ወኩሎሙ ኤጲስቆጶሳት ቀሳውስት ወዲያቆናት ወኩሎሙ ሕዝበ ክርስቲያን
ለኩል ከማ ኩለን ዝሓዝካ እግዚአብሔር አብ ጎይታና መድሓኒና ኢየሱስ ክርስቶስ ንለና ኦ መፍቀር ሰብ ካብ ርህራይኻን ልምንደልና ኣለና ኦ ጎይታ ማሕበርና ዘክር እሞ ባርኮም صلوا بنت ذاتي تجري وما يبارنا فوسط بزي مقراطن بزي مكلخالن ቅድስትን እትን ፍቃድካ ክገብሩ ናትካ ክኾኑ ፀጋኻ ሃቦም ቤት ጸሎትን ቤት ንጽህና ቤት በረኸትን ድማ ግበሮም ናናና አገልገልትኻ ካባና እንድሓር ንዝመጽእ ንዘለዓለም ሰናይ መዋዕል ሃቦ ጎይታ ተንስእሞ ኣምላኸይ ተንስእሞ ጠላትኻ ይበተኑ ብሩኽን ቅዱስን ስምካ ዝጸልኡ ኩሎም ካብ ቅድሚ ገጽካ ይርሓቁ ህዝብኻ ግና ኩሉ ግዜ ፍቃድካ ብዝገብሩ በረኸት እልፍን ኣእላፋትን ተእልፈት ኣእላፋትን ብሩኻት ይኹኑ ብሓደ ወድኻ ምስኡ ምስ መንፈስ ቅዱስ እምቡ ዘለካ ክብርን ስልጣንን ንዘለዓለም ዓለም ኣሜን ንበል ኩልና ሃይማኖት ሓደ ኣምላኽ እግዚአብሔር ኣብና ሓደ ጎይታ ኢየሱስ أنا أواحد ونا أقدر أملاك تول دمبر بوت سيكونه ملكوتو ما على زخون أو جنا تلا يخون ويكاب سماي تلو تفتر كون من أنا كاب سماي برده بس كاب كرسي مريم سقال بسس أو بلاتوس أنا تسحم كرامس كل كله موات تقبل قدرات مسحب تقم أبطال ساي معلتي عمو تان تفلي تنس بخبرنا أتعرق أبو تقبل محدش ياوان النمتان كفرد بخبر ودعتا يقولون كويتان محوين بزغن أب سرس أمن فت قدس أمن أبن والدن شقدلون ياتنا قرأيو يخلون حواريات قوي أبزغن بحنت بتكريسيان أمن هاتياتنا مسستراي وين بحنت تمكتنا أمن تأمتان جل عالم زمت هوتن تسفان قبر يفوت سعيد ንጹህ ዝኾነ ካብ ቁርባን ይቀበል ንጹህ ዘይኮነ ግን ረብ ንሰይጣንን ሰራዊትን ብዝተዳለወ መለከታዊ ሓብኡ ከይነድድ ኣብ ልቡ ቂምን በቐልን ኣብ ሕልንኡ ዝሙትን ካልእ ሓሳብን ዘለዎ ኣይቕረብ إذا كاب سكا ورسحات كم تنتهوا مدما كمنا كلكم حتى يدفيكم أمنا كرسوس سكا عندما تقربكم كابو مقبالكم حلاف النادية بالليل حتياتكم أبنى كذا أرسكم يزم الله سنبر نتناهمكم تذكركم أنا حب حتياتكم نطهي
እዝን አይካን ቃል ዘስተሃከረ ወይ ዝሰሓቐን ዝተዛረበን ወይ ከዓ ብኽፍኣት ኣብ ውሽጢ ቤተ ክርስቲያን ዝቖመ እንተሎ ንጎይታና ኢየሱስ ክርስቶስ ከም ዘቆጥዖን ኣብ ልዕሊኡ ከም ዘሽካዕለለን ይረዳእ። ኣብ ክንዲ በረኸት መርገም ኣብ ክንዲ ሕድገት ኃጢአት እውን ካብ እግዚአብሔር ገሃነመ እሳት ክቕበል እዩ። ኦ ጎይታዬን አምላኸይን ገባር ስርዓትን ውሃብ ሰላምን ፍቅርን ክፉእ ሕሊናን ቂምን ቅንዓትን ስጋ ፍትወትን አርሕቀለይ ፍቅርን ሰላምን ብዘለዎ ዘመን ምሰናይን አብሮም ዘስመሩኻ ቅዱሳን አገልገልትኻ ጥንበርውን ክፈለኒ ካብ ሰማይ ዝወረድካ ምስ ሰማያውያንን ምድራውያንን ሰላም ዝገበርካ ንስኻ ኢኻ ምስጋና ንዘለዓለም ናትካ እሞ ንዓኻ ከመስግኑ ንኩሉ ህዝቢ ሓደ ዝገበርካ እዮም ንስኻ ኢኻ እንስ
ግብርቴው አይማቴዮ ሀብተ ሚካኤል ሀብተ ስላሴ ክንፈ ሚካኤል ሀብተ ሚካኤል ኃይለ ጊዮርጊስ ግርማ ጽዮን ወለተ መድህን ወለተ ኢየሱስ ወለተ ብርሃን አረገ ወይን ወለተ ሃይማኖት የማነ ብርሃን ነብስ ኩሎም ሰማዕታት ለዓለመ ዓለም አሜን። እግዚአብሔር ምስለ ኩልክሙ አግብተ ወለአምላክነ ዓለም ወቅዱስ ርእሰ ሊቃነ ጳጳሳት አባ አንቶኒዮስ ወብፁዕ ጳጳስ አባ መካርዮስ ዘያኩቱከ በጸሎቶሙ ወበስእለቶሙ እስጢፋኖስ ቀዳሜ ሰማዕት ስሉስ ቅዱስ አብ ወልድ መንፈስ ቅዱስ ፍቁራት ክርስቲያን ዝኾኑ ህዝብኻ በረኸት ሰማያውያን ምድራውያን ባርኽ ጸጋ መንፈስ ቅዱስ ናባና ለኣኽ ናይ ቅዱስ ቤተ ክርስቲያን ኣብ ደገታት ምሕረትን ብሃይማኖትን ከም ዝርሓው ግበረልና እምነት ቅዱስ ስላሴ ይኹን ክሳዕ መወዳእ ሰዓት ስንፋት ትፈጽመልና ጎይታ ኢየሱስ ክርስቶስ ዝሓመሙ ህዝብኻ ብፀሓዮም መፈውሶም መገሻኒ ዝኸዱ ቦታትና ኣዴታትና ኣሕዋትና ናሓትና ብቕኑ ማገዲ ምርሓዮም እሞ ብሰላምን ብጥዕናን እናቦቶኦም ምለሶም ንፋሳት ሰማይን ዝናማትን ባርኽ ከም መጠን ጸጋኻ ናይ ዝዓመት እዚኣ ፍረ ምድሩን ባርኽ ኣብ ገጽ ምድርኻ ዘወትር ሓጎስን ተድላን ግበረልና ሰላም ካጽንዓልና ኩሉ ግዜ ንዓና ሰናይ ነገር ክሓስቡ ልብጽኑዓት ሓያላት ዝኾኑ ምለስ ኩሉ ሰዓብ ቅዱስ ቤተ ክርስቲያን ካን ዝእከቡ ሊቃውንቲ ቤተ ክርስቲያን ሰላም ሃብ ወኣምላኽና ነፍሲ ወከፍ በብሶም ኣብ ቅድሚ ሓያላት ዝኾኑ ሰላም ኣብዝሓሎም
وقنا حيمانات كوينهم زمتون عرفوا نفسات أبوتاتنا نديتاتنا نحواتنا نحاتنا نعرف نفسات أقبرتي كويماتك هاي ميكائيل هبت سلاسية كم فجبريل هبت ميكائيل هاي جوارجس قرماسيان ولا تمدن ولا تيسوس ولا تبرهان هرقوي ولا تهيمانات يمان برهان نفس كلهم سماعات ارتر عرف رساس أملاخنا أبي يرساليم ክርስቶስ አምላኽና ኣብ ኢየሩሳሌም ሰማያዊት ዋግኦም ክኸፍሎም ብዕጣን ብቁርባን ብወይኒ ብመረም ብመብራት ብመጋረጃ መጻሕፍቲ ናብያት ብኣቑሑ ቤተ መቕደስ ንዝሓልዩ ባርኽ ወክርስቶስ ኣምላኽና ምሕረት ንምርካብ ኣብዚ ምሳና ተኣኪቦም ዘለዉ ኩሎም ራህርሃሎም ኣብ ቅድመ ፍሬን መደንገፅን መንበርካ ምጽዋት ዘቕረቡልካ ኩሎም ተቐበለሎም ንተጨነቐ ሰብነት ኩሉ ዓጉስ ብፁዕ ማእሰር ዝተኣስሩን ኣብ ስደትን ኣብ ምርኮን ዘለውን መሪር መግዛእቲ ዝተታሕዙን ወኣምላኽና ብምሕረትካ ድሕኖም ኣመመርና ኢየሱስ ክርስቶስ أبا خاب نسأل له جزية نذكرهم زعززنا كلهم عب سماوات من قصة ذكرهم عين حتى أتنيا بارخة ونذكر إن أقويتا بقى أدحن رسخاهم بارخ أقويتا هز بقى أدحن رسخاهم بارخ أقويتا هز بقى أدحن رسخاهم بارخ نزل علم حلوا من عبيهم رومزيو تزسالو إكا papasat episkoposat kasawis kuriako akuelo ሰማይ የስማ ምድሩን ጽንት በል መሰረታት ደንግጦ ተትነብሮ ተንስ አዳቡ አተም
سبعين قاعدة من ما أنت عزسهم نصمو حموت كربن تتحوس أستيوى زي موت موتين موت بسعر موتين كم تبغى الكيدان نبوتات تصفهم من موتات كتنصوم موتين زين ونظامنك نسلك ونستبقعك مقابر كبروا أبصار سيد معزك هموتا تبلي تنسى أبصار كما زامر تاكيبهم لا زلوا أتوا أبصراتهم كاترا يوم بأربعة معلتي سما يبدأ عرقل قزية ما يبدأ صفات تبي لا زوم أب حمزة معلتي من بس كل كم هال تحوس لهم أنا كلها قرات بانقاطات وانتزارون أبز حبس أبز توازن كما تعتم تقدس منفس كاسد نايك بيتانا المدحنينا يذكر صوص سقان دمنك قبر نزل عالم عالم بعد خاص قايز بلع دمي ونزسته مسايك نبريو أنا ونموسوخ نبري الكا غمز تزارف كا በኩሉ ልብ እናስተብቅዖ እግዚአብሔር አምላክነ ህብረተ መንፈስ ቅዱስ ሰናየ ከመ ይጸግወነ ከመሃሎ ህልው نقول له زبقان زل العالم هوة كبر
ነቢያት ምሳን ኮኖም ሓደ ጌርካ ሃቦም አበነ ንበል በለዚያ መንፈስ
فسريا خبي وسنا خبي وأسر مقدة خبي ترخبه بعد تساقيرو بغيح ورطي من تشايطا لعلي دمنا ديبو زورة داخمانيو واتسب مقدة يفلطانيو أبهر سبوني يلان كاب كل سب درسات كاب كل عواب سماي وانت حابه مع تدري مسك زيابير تعالى رخو مع طلوخا موتفات وخبط حين كاب كل نبرة كواخبت تدمغ مسبرهان الناس نطاطرت كان السهم قدام يدخوين تركب أبرقان كلان خلو تحدث بب تولدو النام نفس صار كان تم حلالك نسا كاب كبر عنقو يتقل تايب مزازناني ومغرن تساز الناس ايو صنعاتنا يمرن والناس ايو نقصات باعي نقصو حيالاتهم باطل كيفو حبيت باعي خبرو مكوان انتبار اسم سماعتي ورسو نتفكروا واتفكر نتحلوا واتحلوا زدالي خام وقوسي رخبو ما قد حق تغير ساب حقنيا سبت حد نتفكروا واتريد من هذا قبدم ذلغت ملنا أسر ما بأسر تلك سنارالش إذن خلوز خلد نسو فلتات نخلوز نسو ما قد أقنع نسو نهاي كفتاوي ونسا القدسون هابو بدحرز يا مدري ترايت كم سبو انت ملالست انه قزا رسا بيتها نطت جوعتا عنو داغا وقمت سبحت حردت ما قزا رسا وين هنا بقنا زللت عداونا سنادت أقلقلتا بنوح سبتت بلتت زي بلو نبا يلقسنا بلت الآخذ نتوهم أمرض ولا لمكان حبستاي بلعو وين يونستاي ودنقرن حديكم بهوة نبرنا بلت زوعت سباب جتبها لقنا بطبعات قوز تبجونا تاسجمو تشايطنا نزل عالم عالم نمان قسو زحرنا مدهننا عيون سباب مدهني ناوتو سبي زوانا بطباسقاهم وتزايطن بنزات دموم وهرنا تمنقصو العالم ስምከ ትምጻእ መንግሥትከ ወይኩን ፈቃድከ በከመ በሰማይ ከማሁ በምድር ሲሳየነ ዘለለዕለትነ እግዚአብሔር አምላክና
በከመ አበሳነ ወይጨልልዎ ለመድኃኔ ዓለም ሥጋሁ ወደሙ ለመድኃኔ ዓለም ተትቀውሙ አትቶ ርእሳክሙ ዘለዓለም እትነብር እግዚአብሔር ዝተሰወረን ዝተካደን እትፈልጥ ህዝብኻ ራእሶም ኣብ ቅድሜኻ ኒኖም ኣለዉ ስጋው ልቦሞና እግዚኦ ምልካ ኣለዎ እሞ ኣብቲ ዝተዳለወ መሕደሪኻ ኮንካ ንኣታቶም እናታተን እምባርኽ ፅን ኢልካ ጸሎቶም ስምዓዮም ብሓይሊ የማንካ ጽንዓዮም ኣብ ኩሉ ክፉእ ጭንቀትን ሰውሮም ርራእዮምን ሓላው ኩኖም ንስጋናን ንነብስና ንኣታቶም እናታተንን እምነትካ ንስምካ ንሎም ብሓደ ወድኻ ምስኡ ንስሉስ ቅዱስን ክብርን ንቡ ዘለካ ለምን ኩሉ ሰዓት ንዘለዓለመ ዓለም ኣሜን ለእግዚአብሔር በብርሃን ንሴብሐከ ናይ ንስሓ ጸሎት ኩሉ ዓናን ኣብ ሓደ ሓኒናን ከውሒኻ ታውዚኣ ኣስረኩ ኣብ ሰማይ ካረትካ المنفذ أتمر أي بقال أون أتمر أحلوهم أحد يعطي عينه تحط تاريخ أفتحان باب سلس أبول وصن يكونوا هو محارب على زمرات مفكر عالم حتى عالم موت كان كونا علم أو قويتا كل حتى على وهم مفكر موجة دخنا تعالوا زمرات مع قدر حق مرات أزبز صادقنا حتى تيسر لي كلهم سبوتنا بارد كون صاروا بأن حسبا كل خانت أحد قالنا يقرب لنا جابر أملخنا قال وهم مفكر سبيخا موجة تفتحنا الناس أزوج أنا نقبرنا نخل زقام فتحيهم حتى أتنيان زقون كونا أين أقل قال لي خام فتحنا أوجي أباس أبا أنتني ذكرهم نبض أباسنا أبا مكاري يذكرهم أملاخنا نبض عمتات النبوح زمنات بصدق بسلام حلوا لنا أوجيتان كل مرحة سبحان بصدق بسلام حلوا أوجيتان لك أنا بأباسات النبي قناة سمرانن أنا أقلن من أكوسات ردا أنت أوارن زبلتن تاماتن سبحان سن أرجوتن سناتن أبزا قدس بيت كريستيان كاكو إمام نزله زوان كلهم ذكر بمت كرساساتنا أيام أوجيتا بقنا عيمانة سني عم وتاتنا نديتاتنا نحواتنا نحاتنا نذكرهم بسمون مس أبراهام نساق نياك وبنان بر أوجيتا تاتا أقبرتي قائماتك هاي ميكائيل هبت سلاسيا كم فجبريل هبت ميكائيل هاي لجورجيس جرماتسيان ولا تمد ولا يسوس ولا تبرهان هرجوين ولا هايمانة يمان برهان
نفس كلهم سماعات إرترا مس أبراهام إسحاق يعقوب نبرنا أنا وكاب كل بدلين مركمن كاب كحدتن كاب حاسيغا محلن موغازنا دحنا نب خدتن مرقتن مسكعتن وت هيمانته من مس أرماويان كام مصبارا دحنا طببن حيلن ابن مس علن أيمرنا هبنا كل ساعة كاب زفاتاتنا كل قبر سيطان كاب حج عن ذا العالم فتنا كم نبرنا فقر كان دليت كان ساعة كم هبنا الناس من أول مس كلهم كل سنة سماعاتنا من سماعات عم مصحفي وصحفلنا بقويتا قدس كان سلطان بؤ زلك على من كل عن ذا العالم عالم بإذننا بقيت بالتغير قلم بتقول تقاب ورقة دم بزنا طبع قدي بز حلفة بعين محلت كانت ترني أستوعب تقدس سكون دم نتقدس يو أدواب قدوس أحد ولد قدوس أحد منفس قدوس يا بيار مثل كل كام لا منفس
ክርስቶስ እግዚኦ መሐረነ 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 ክርስቶስ መሐረነ ክርስቶስ እግዚኦ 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 መሐረነ መሐረነ ክርስቶስ እግዚኦ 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 መሐረነ ክርስቶስ መሐረነ ክርስቶስ መሐረነ ክርስቶስ መሐረነ ክርስቶስ አሎ አት እግዚአብሔር አምላኽና ምልሳሓነ ዘሎ ህዝብኻ ተመልከት ከመፅሕ ንብዒት ውሃትካ ይቐረበለሎም ብብዝሒ ምሕረትካ በደሎም ደምሰሎም ካብ ኩሉ ከይካሰውሮምን ሓልዎምን ዝቐደመ ኣበሳዊ ሰላም ይቕለልካ ንነብሶም በጃኹኖም ናብ ቅድስት ቤተ ክርስቲያንካ ፀንብሮም ብሓደ ወድኻ ብጎይታናን መድሓኒናን ኢየሱስ ክርስቶስ ሞገስን ምሕረቱን ምስሉን መንፈስ ቅዱስን ምስጋና ጽንዓትን ዘለካሎም ኩሉ ሰዓን ዘለዓለም ዓለም አሜን። ሰላም ለኩልክሙ እዚ ናይ ብሓቂ ስጋ ጎይታና መድሓኒናን ኢየሱስ ክርስቶስ ኣሚኖም ካብ ንዝቕበሉ ህይወትን መድሓኒትን ሓጢኣትን ዝወሃብ እዩ። እዚ ናይ ብሓቂ ናይ ጎይታና መድሓኒናን ኢየሱስ ክርስቶስ ክብር ደሙ ኣሚኖም ካብ ንዝቕበሉ ህይወትን ስርየት ሓጢኣትን ዝወሃብ እዩ። እዚ ናይ ኣማኑኤል ኣምላኽና ናይ ብሓቂ ስግኡን ደሙን እዩ። አሜን።
سعد حريت الزنفاز زنا قويتنا أملاخنا مدحنا يسوع كريستوس كن ذكر زخنات كاب قدس مريم زوجة دم ملكوت حدث قبل من كنا إمن زي متحواس المتبلغ زي مفلين من لواد مزم أو بلادوس بسنا سماع زخنة سنا من ثوت كلنا حلف ذهابوا آمين آمين ملكوته غبت سبيته حتى عاد ويكم عين إذا بلي أبو بمن وزن ملحاني تلقت حاتيات كون من تانا حليف هابو آمين ون سنا قويتنا ملحنا مدحنا يسوع كريستوس كون دوم كم زخنا نعو مسكانا كبرن كبوي مسلا واسما يوبون اسمع وي منفس قدس لمن كل ساعة نزل العالم عالم آمين يا بيرام تغيب بكام أودها أودها تاي ميت أتياتنا وأبكرانيو أساسا يترى الله قرب دم كاريحات يدرس يكون كم من تركان كنا كارم تقبيو تحنكو إن سيد يأتي وقويتا تاسل زقنا مرة هابن حاتيات كتير أبي وتي كباك فل هات كاب زي تسق فرد دفر سيد أنا دحنني وقويتا نسخان قصين أملغين مدحنيني خمو عين باريخا قرص نفسين سقاينا كالي آمين مرنا ويتما يسلبجي بنتانا يمجي وياك معبوج ما برنا يوم يبرن دنقل بارجي فتك ولاديتا እግዚአብሔር አሰይ አምላቸው ዳንስ መርገም አማላሞቱ አሁን ኢየሱስ አሰበቱኒ ኩሉ ትውልድ እስመ ገብረ ሌተ ኃይለ አብያተ ቅዱስ ስሙ ወሳይዱን ለትውልደ ትውልድ ለለ ይፈርህዎ ወገብረ ኃይል በመዝራይቱ ወዘረዎም ለላቢና ልቦሙ ነቶም ለኃያላን መናብርቲዮም አይበዮም ለቱታን ወአዝገበሙ በረከቱ ለርባን ወፈነወሙ እራቆሙ ለብዑላን ወተወክፎ ለእስራኤል ቁልኤሁ ወተዘከረ ሳይሎ ዘይቤሎም ለአቡን ለአብርሃም ወለዘሩ ስብሐት ለአብ ወወልድ ወመንፈስ ቅዱስ ለዓለም ወለዓለመ ዓለም። ሰላም ተመልካህና ወያ ጨምበር ሳናም ጥሉ ዘለል ዋለ ማርያም ማሰናንስ ወታት በመልክ የበደ ማርያም ለዓለም ዓለም አዲ በሰላም ማይጸነ ድንግል በስጋችን ንጹህ ተለብሶ ነችዳነች ዘእየት የሰው አምላክ ገርች ዛወፈች ንግሶ አግሬስ ታይታትረነሶ ወሃበች ምግብና ስጋው ወነፍሶ አዛዚትነ ማዕዘን ዋይለውር ማርያም ተስፋሁ ለቅቡፃን በጊዜ ጸሎት ወዕጣን ወበጊዜ ንጹሕ ቁርባን ለናዙዘትነኒ ውስተ ዝመካን ወላዲተ አምላክ ማርያም በለሰብሳብ ወሩካቤ ፈቲትሙ በረከታዎች ማዞ ከርቤ ለነዳይ ወለተረከቦ መንዳቤ ህብስተ ከፈትን ኢሳያስ ቤን ወርድ መንፈስ በላይ ለበሱ ጸጋ መንፈስ ቅዱስ ሆኖ በላይ ለዛቲ ቅዱስ ቤተ ወልቆሙ በቅጽበት አባላተ ክርስቶስ ይኩን በኃይለ ጥበቡ እጽእ ወመንክር ይችኑ አምላክም ጻድቃን ወሰማዕት ላረፍ መዛት የለት ዋያነ አለናሉ ሳሉ ፈጣሪ አምላክ
መላእክትኩም ጻድቃነ ዛተለት ኩልኩም ዳነ ሰባህ ስማተክሙ ቅዱሳነ ሰማይ ወምንባረ ሥላሴ አንትሙ ዝክሮነ በጸሎትክሙ በእንተ ማርያም እሙ ማኅፀነ ለክርስቶስ ሥጋው ወደሙ ኩነኔከ አባል ሀገር ወትከነ ለወልደ ሀገር أنا قطعك أيه أبكر حسر يمو أرأى خان بأمثال كان زفتر كايوس كاين نفسين إذا أسكاب بمفراس أرسحي قبلين تخونن أي بمفتار كان كويسولة كان أبسال سيت معلت متنساخان أو قويتا أب كل بدل مرقم من كاب كل حاتياتنا رخص هني كان محس أغان دم كان مستوى أو قس حرن وهي و توقع كان ملاك كان تعزل عالم بركات درس ودرسانو كم زبالة عايز العلو كل حلنا مستنكر زخنا مستير نتسب زخنا إجزابير قال مدراويت سبيتي ولدتو دنجل نفتاري ولدتو نسون بعلو ولاديتو فتره نسو فتاريخ نسو خبأ سقاط وهده بتحتنو ببحرنا تولده نسو نعنا من تفقريلو فترنا ببحرنا ولدتو نسو فتاري كم زخنا أرأي بعلو زوهادو سقا كاب قدس دنجل فتره نسو نخلهم فطران زفتره نسو كاب سقاط وهده ناتو زينبر سقاط وهده نتستوحدو سقا زفترون بعلو إيو نسقا دنجل حري نحق أسب مخانو من انتخار دما نتستوحدو خام محسانا بعلو فتره إذا خاب أزتوحدو سقا قنا نربحو أيكونن بسقا ما كره قبل
بزيتلمده بخالق بزدنق لدت سب كونه نعنا خمسل سقا توهده نسون مس كله تخاب هلاوينا زوصه مع رأيو ازي بزي بين حاتيات كمانا حد هلاوي ايو نسو بملكوتو خاب حمامن موتن روحو كله بهلاوي سقا حمامن موتن تقبله كم بحدش زقدس كهني افريم سورياوي أفس أميز درسانزي زابهير كاب دبرسينا أبعات إزازات صحفلن كلت صلات هذا أبا خدما زابهير قدوس صلات نسون سقو فتره كاب دبرسينا حون صلماتن وصه كابا خدما أملاخن سبن وصلنا كاب دبرسينا سنبادن هوكتن أبلعلا أيهود وصه كابا خدما أبلعلا ديابلوسن آغانونتون أبلعلي هرودسن أيهودن عبي سنبادن هوكتن وصه داقم زقدوس كهن إفريم أبتبز عبات رقوم مثلا أنكو بحري زدرسو خمزباله أبتزينبورو اللوم انتخون كم سب تكبار سب من تغبر تغان نفسن تواهده زبل زلخو نتي نوغاناتو سحتت مهارة مركيان كمون نتي كام مركيان زبأس خحدت نزاع من ماني انكو بحري تنبيرو لنا اللو علاويان كأخابي كم زخونن نمنتاي كم زخونه بيناي مثالي خمس ترخبة يفلتو يوم نتوم صلموتات نايفدا سبات أبكن دي مسعب بزمزقف فلتت كنركبينا كنا خنا إنكو بحري لدت كمي كم زخونه كنوغرنا نفقد اللوم نساتون كنا نسو أرايا مثالي دا أمبر كالق كم زيكونا يمدبو أنا اتزبلو فلتة كنا حتو خحطومي بزي ركابي سجا بزي زر سب عايز تولد سب خون أيك إلنيو كم أدم اندز خونسي ملو أكل سب منورو جناخه بزي ركابي بزي زر سب أي كاب دنجل مريم تراي تولد تزتوا هدو بحري كا أرأيا أمثال متهاتيو إلو مالو أتم علوتي أنس مساخات كون كام مزراب تم كبلي أبكن دايز ملسلكم علمو أنا تم كبلي انقو بحري جناخ الزاربيو انقو بحري حج تزارب لدت كاخمي كم زخونه بل تزارب انقو بحري هلاوي كاخمي كم زخونه نتوم علاويان جلس اللومو كنتو خم زخونه متهات حديكا بهلاوي كاح فرهم مبل انقو بحري زخونه سدف بزعبا لدت انقو بحري الزارب اتا أماي زحنبس سدف انقو بحري كمي كم زصنصو لدت انقو بحري كمي كم زخونه يبل نسب كا ممهري خون أب هلاوي سماويان أتيوم زحنبسو سبات كابتوم نفسي وي من باب زي بلوم سدف انقو بحري قصصوني مهارون كابتوم حجز تسر علوم حجي مهارو كابتوم حجن سرعة زدليو وي كابلي كاونتي مخر زي رخوي مهارو داقم أنا كاب صرف علاويان كابتوم بزعب حيلك زابهر بنجر زكاتعنا زعبات زي مرمرت انتم ملكوت زحتو اي عقسن صلوتهم بركتهم نخلهم قدسان ابوتاتنا مس كلنا يكون امين صليو بنتيا وبنت كل مكرسان أيبيادنا جبا أرو تسكرو بسلام وبسكري يسوس كريستوس سبه قدوس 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 لوس زيتنا هابني كمن سعيد لهوة زنت سبا ودن
ፍሬም ዘያሰምረከ ከማስተሪ ለስምዓቲከ ወእየውለከ ዘገብር እዚአከ ፈቃደ በተአምኖ እሴዋከ መንግሥተከ ይትቀደስ ኦ ከበላእጌ ኃያል አንተ ሞተ ወለከ ስብሐት እስመ ኃያል አንተ እኩት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ ወለከ ስብሐት ለዓለመ ዓለም ኃያል አንተ እኩት ወስቡህ ወለከ ስብሐት ለዓለመ እስመ ኃያል አንተ ወለከ ስብሐት ለዓለመ ዓለም እኩት ወስቡህ እስመ ኃያል አንተ ወለከ ስብሐት እኩት ወስቡህ እስመ ኃያል እኩት ወስቡህ እስመ ኃያል ለከ እኩት ወስቡህ እስመ ኃያል ለከ እኩት ወስቡህ እስመ ኃያል አንተ ወለከ
ولك سبحات العالم على قوت وسبه اسمها يا لعنت ولك سبحات العالم عليه قوت وسبه اسمها يا لعنت ولك سبحات العالم عليه قوت وسبه هو ለእግዚአብሔር በቅዱሳኑ ሰብህዎ በጽንዓ ኃይሉ ሰብህዎ በክህለቱ ሰብህዎ በከመ መሳብዕ ሰብህዎ በቃለ ቀርን ሰብህዎ በመዝሙር መሰንቆ ሰብህዎ በክቡር ሰብህዎ በአውታረ ሰብህዎ በጸናጽል ወበይባቤ አትላ ዓለም እግዚአብሔር ተነስያነ ከመላይ ወደ ነፍስ ፈውሰን ተተመጦ ንጉሰይን አምላኸይን ልዕለ ብለካ ኣለኹ ንስጋን ንስምካን ምስጋና ቀርባ ኣለኹ ሎምን ኩሉ ሰዓት ንዘለዓለም ዓለም አሁን በሰማያት ያባነ መዓልቲ ባርከካ ንስምካን ምስጋና ቀርብ ሎምን ኩሉ ሰዓት ንዘለዓለም ዓለም አሜን አሁን ሰማያት ተባነ ውስተ
كلو أمن أبي مسكان እግዚአብሔር ይዛረብ ሥጋ ስለበሰ ሁሉ ድማን ቅዱስ ስም የመስገን ለመን ኩሉ ሰዓን ዘላለም ዓለም አቡነ በሰማያት ይትባረክ ከመሐድስ ኩሉ ነዝሓዘ እግዚአብሔር አብ ጎይታና መድኃኒና ኢየሱስ ክርስቶስ ልማኖና ይንዓቐን ለና ልማኖና ይቆጥዓን ምሕረቱን ከማና ያርሓቐን እሞ እግዚአብሔር አምላኽና መሓሪ እዩ መሓሪ ውእቱ እግዚአብሔር አምላክነ ወጎይታ ናይ ኩሉ አምላኽ ኢኻ ወጎይታ ናይ ኩሉ ንጉስ ኢኻ ወጎይታ ኩሉ ዝሓዝካ ኢኻ ወጎይታ ንኩሉ መልአኽ ኢኻ ወጎይታ ናይ ኩሉ መድሓኒ ኢኻ ወጎይታ ናይ ኩሉ ፈራዲ ኢኻ ወጎይታ ናይ ኩሉ መሕወይ ኢኻ ወጎይታ ንኩሉ መጋቢ ኢኻ ወጎይታ ንኩሉ ሰሳይ ኢኻ ወድኻ ምስጋና ሓደ ከም ዝገበርካ ደም ቅቡእካ ምስ ደምና ከም ዝሓወስካ ከምኡውን ንዓኻ መብርሃብ ልብና ሰናይ ኣምልኾትካ ወናብ ሕልና ነሕድር ንሕና ስጋውያን ኢና እሞ ሕጊ ስጋ ንሓስብ ግብሪ ስጋውን ኢና ንገብር መገዲ ስጋውን ኢና ንነብር ንስኻ ዳ መንፈሳዊ ግብሪ መሃረና መንፈሳዊ ሕጊ እውን ኣለብመና ንዓና መንገዲ መንፈስ መርሓና ንዓና ንሃጣን ተዳ ምሕርካና ሽዑ ኢኻ መሓረት ትበሃል ንፃድቃን ከም ግብሮም ኢኻ ትፈድዮም ዝቀደመ በደልና ይትዘክሮ ጎይታ ምሕረትካ ቀልጢፉ ይምፃና ናባኻ ንጠርዕ ናባኻ ንእዊ ናባኻ ንምህለል ኣለና ንዘለዓለመ ዓለም ኣሜን ሃብየከ ንጸርህ ሃብየከ ናብዩ ሃብየከ ንትናለለ ዓለም ዓለም አሜን በሉ መላእክተ ሰማይ ጎይታ ዝተቀበልናዮ ስጋኻ እንሰተናዮ ደምካን ስገት ሓጢአት ግበረልና ምሳኻ ዘንብር ይኹነልና ከም ቃልካ እግዚአብሔር አምላኽና ነቶም ዘይቀረብና ድማ ብዘይኩ ህይወት ከም ዘየሎ ፈሊጥና ናባኻ ናብ ህይወት ናብ ዕረፍቲ ናብ ሰላምን ቅሳነትን ኣምላኽና ክንቀርብ ድማ መንፈሳዊ ትብዓት ዓድለና ናባኻ ዝፈልየና ዘበለ ኩሉ ቁርፅካ ትልየልና ንልምንካ ኣለና መዓልቲ ምድሓን ሎሚ ያልካና ከም እግዚአብሔር ኣምላኽና ካብ መዓልቲ ምድሓን ካብ ሞት ናብ ህይወት ካብ ጠልማት ናብ ብርሃን ካብ ጥፍኣት መንገዲ ህይወት እንሕዘሉ ክትገብረልና ሎሚ እያ እሞ ክንጥቀመላ ባዕልካ ክትዕድለና ንልምንካ ኣለና ሰላም ካብ ዝሓልና ነቶም ኣፈቐዱ ብኹናት መከራን ከርተ ዝብሉ ዘለው እግዚአብሔር ኣምላኽና ረድኤት ካብ ዝሰሎም ነቶም ኣውርሰልና ዝቆሰኑ ፈውሶ ቁስሎም ዘንን ባዕልኻ ልቢ መራሕቲ ተንክፎም ናብ ሰላም ናብ ህድኣት መርሕና ድማ እግዚአብሔር ኣምላኽ ጥፍኣት መንእሰያት ይኣክል ክብሉ እግዚአብሔር ክትብሎም ልቦም ክትቅይር ንልምነካ ኣለና እዛ ዓለም ብምልእታ ድማ ኢድካ ምሕረት ዘርግሕ ፈውሰ ምሕረትካ ከዓወላ እግዚአብሔር ኣብ ደገ ቤተ ክርስቲያን ብምሕረትን ክፈተልና መስክን ሰቂ ሓቂ ምስቲ ባዕልካ ክትበና ንልምነካ ኣለና ሰላም ካብ ዝሓልና ትባሮትካ ኃይለ ሚካኤል ሀብተ ስላሴ ክንፈ ገብርኤል ሀብተ ሚካኤል ኃይለ ጊዮርጊስ ግርማ ጽዮን ወለተ መድህን ወለተ ኢየሱስ ወለተ ብርሃን አረገ ወይን ወለተ ሃይማኖት የማነ ብርሃን ነብስ ኩሎም ሰማዕታት ገነት መንግስተ ሰማይ ዕርፈልና ድሓሞም ንዝሓዘኑ መፀናንዒ መንፈስካ ስደደልና ነቶም ተኣሲሮም ዘለዉ ፍትሓልና ከምቲ ሐዋርያት መሃርካዮም ጸሎት ኣብ ሰማያት ትነብር ኣቦና እናበልና ንጽዋዕካ ኣለና ኣብ ሰማያት ትነብር ኣቦና ስምካ ይቀደስ መንግስትኻ ትምጻእ ፈቃድካ ከምታ ኣብ ሰማይ ከምኡ ድማ ምድሪ ይኹን
نعلة انجرانا لما حبنا نحن نزبدلنا بدلهم كم ساعدنا لما بدلنا وساعد قلنا كوكفا دهنا نمبر أبتنا يدتونا من قصتين حيل قبل نزل على ناتك مامين هدينا ورسنقل مريم من قدس قبل ملا سلام تا سلام لك الله بحلنا خد انقل بس قهون انقل اخي ادق زابير قيتا سلاوي سلام لك نسخي خابن سبرختي اخي برما تنكم برغيو او ملتا تقا زابير مساخيو او فسد دسي بلكي اتياتنا نحاد قلنا نفتو دغيس كرسوس من تانا محز من لنا امين معه أول محديركم روح ፈጣሪና ኣብዚ ሰዓት እዚ ብድሓነ ሰላም ዓቂቡ ኣብ ዙርያ መቕደሱ ቅዱስ ኣምልኾ ንቅዳሴ ንውዳሴ ንንስሓ ቅዱስ ቁርባን ክንጋባእ ስለ ዝፈቀደልና ፈጣሪና ኣምላከ ቅዱሳን ናይ ባህር ምስጋና ይብፅሓዮ። ኩልኹም ኩልኽን ኣብዚ ቅዱስ ኣምልኾ ኣብ ዙርያ መቕደሱ ትሳተፉ እናደለኹም እናደለኽን በቲ ዘሎ ኩነታት ፀገም ምክንያት ክመፁ ዘይከኣልክን ኣብ ዘለኹም ኾንኩም ነቲ ቅድስቲ ቤተ ክርስቲያን ትህቦ ቅዱስ ኣምልኾ ብጥብዓት ትከታተልዎ ዘለኹም ቅድስቲ ቤተ ክርስቲያን እሴተ ጻድቃን ኣስበትውታ ንኽፈልኩም ትብል ንኩሎም በዚ ሰዓት እዚ ኣብ ፀበባ ኣብ ፀገም ኣብ ሽግር ንዘለዉ ረህዋ ሰላም ቅሳነት ዕረፍቲ ሃቦም ቤት ማእሰርቲ ንዘለዉ ምውፃእ ሓራ ይፍጠረሎም ብሞት ስጋ ንዝተፈልዩና ገነት መንግስተ ሰማያት ሃገረ ቅዱሳን የዋርሶም ኣብ መሪር ሓዘን ንዝርከቡ በበሳ ቅዱሳን ይደብሶም ንዓና ከዓ ዘስተውዕል ኣእምሮ ሂቡ እግዚአብሔር መወዳእታና የጸብቐልና ሰብ ካብ ኣፍ እግዚአብሔር ብዝወፅእ ኩሉ ቃል እምበር ሰብ ብንጌራ ጥራይ ኣይነብርን እዩ ሎሚ ንበረኸት ክኾነና ንህይወት ክኾነና ቅድስቲ ቤተ ክርስቲያን ሰሪዓቶ ኣቦታትና ኣብ ቅዳሴ ካብ ዘንበቡልና ወንጌል ዮሐንስ ምዕራፍ 5 ካብ 21 ካብ 28 ኣቦ ንሙታት ከም ዘተንስኦም ህያዋን እውን ከም ዝገብሮም ወዲ ድማ ከምኡ ነቶም ዝደለዮም ህያዋን ይገብሮም እዩ ኩሉ ሰብ ከምቲ ነቦ ዘኽብሮ ገይሩ ንወዲ ምእንቲ ከኽብሮስ ፍርዲ ዘበለ ንወዲ ሃቦ እምበር ኣቦ ንሓደ እኳ ይፈርድን እዩ እቲ ንወዲ ዘየኽብሮ ነቲ ዝለኣኾ ኣቦ እውን ኣየኽብሮን እዩ እቲ ንቃለይ ዝሰምዖን በቲ ዝለኣኸኒ ዝኣምንን ናይ ዘለኣለም ህይወት ኣላቶ ንሱ ካብ ሞት ናብ ህይወት ተሳገረ እምበር ናብ ፍርዲ ከም ዘይበፅሕ ብሓቂ ብለኩም ኣለኹ እቶም ምዉታት ድምፂ ወዲ ኣምላኽ ዝሰምዑላ ሰዓት ትመፅእ ኣላ እሳ ሕጂያ እቶም ዝሰምዕዎ ድማ ህያዋን ክኾኑ እዮም ኢለ ብሓቂ ብለኩም ኣለኹ ነቦ ብርእሲ ህይወት ከም ዘላቶ ንወዲ እውን ከምኡ ብርእሱ ህይወት ክትህልዎ ሃቦ ወዲ ሰብ እሞ ክፈርድ ስልጣን ሃቦ ኣብ መቃብር ዘለዉ ኩሎም ድምፂ ዝሰምዑላ ሰዓት ክትመፅያ ሰናይ ዝገበሩ ናብ ትንሳኤ ህይወት እኩይ ዝገበሩ ከዓ ናብ ትንሳኤ ፍርዲ ክወፅኦም በዚ ኣይትደነቁ ብወዲ ዝኣምን ናይ ዘለኣለም ህይወት ሃላቶ በለ ጎይታ ንደቀ መዛሙርቱ ኣብ ወንጌል ዮሐንስ ምዕራፍ 5 ቁፅሪ 25 እቶም ምዉታት ድምፂ ወዲ ኣምላኽ ዝሰምዑላ ሰዓት ክትመፅያ እሳ ከዓ ሕጂኣ እቶም ዝሰምዕዎ ድማ ህያዋን ክኾኑ እዮም ኢለ ብሓቂ ይብለኩም ኣለኹ እዩ
እቶም ዝሰምዕዎ ድማ ሕያዋን ክኾኑ እዮም። ለቃላቱ እግዚአብሔር ተመስገነ ይኹን። ሞታት ድምፂ ወዲ ኣምላኽ ዝሰምዑላ ሰዓት ክትመፅያ ንሳ ከዓ ሕጂኣ እቶም ዝሰምዕዎ ከዓ ሕያዋን ክኾኑ እዮም። ሕያዋን ኮይኖም ክነብሩ እዮም። እዚ ተስፋ እዚ ኣለና ኢሉ እቶም ዝሰምዕዎ ሕያዋን ኮይኖም ክነብሩ እዮም። ሞታት ድምፂ ወዲ ኣምላኽ ዝሰምዕሉ ሰዓት ክመፅእ እግዚአብሔር ድምፂ ወዲ እግዚአብሔር ንምስማዕ ዓይንቲ ልቦናና ይኽፈተልና ኢሉ እግዚአብሔር ንሕና ኣብ ዘይተጸበናዮ ግዜ ይዛረብ። እግዚአብሔር ንሕና ኣብ ዘይተጸበናዮ ቦታ ይዓዪ። እግዚአብሔር ንሕና ብዘይተጸበናዮ ኩነታት ይዛረብ። ነዚ ከዓ ዝያዳ ምስትውዓል ዘድልዮ እዩ። ስለዚ ሞታት ድምፂ ወዲ ኣምላኽ ዝሰምዑላ ሰዓት ትመፅያ እዩ። ስለዚ ሞታት ክብል ከሎ ሞት ስጋ ጌርና ከይንወስዶ እግዚአብሔር ዘስተውዕሎ እሙሮ ይሃበና። ድሞታት ድምፂ ወዲ ኣምላኽ ዝሰምዑላ ሰዓት ትመፅያ ዝብል ዘሎ ሞታት ዝበሃሉ ካብ ቃል እግዚአብሔር ካብ ሕጊ እግዚአብሔር ወፃኢ ዘለው እዮም ኢሉ ምክንያቱ ኣብ ወንጌል ሉቃስ ምዕራፍ 15 ጌታ ኣቦኡ ገዲፉ ንዝኸደ ኣቦኡ ምስ ተመልሰ ተጣዒሱ እንታይ እዩ ዝብሎ ወደይ ጠፊኡ ነይሩ ተረኺቡ መይቱ ነይሩ ከዓ ተንሲኡ። ስለዚ ብኣምልኾ ብጾም ብጸሎት ብንስሓ ቅዱስ ቁርባን ምስ እግዚአብሔር ዘየላ ነፍሲ ከምቲ ቃል እግዚአብሔር ከምቲ ሕጊ ቅድስት ቤተ ክርስቲያን ዝእዘና ሙቲ ኣላ ይብላ ማለት ኣብዚ ከም ዝሰውረና እግዚአብሔር። ስለዚ ድምፂ ወዲ ኣምላኽ ዝሰምዕሉ መን ሞታን ድምፂ ወዲ ኣምላኽ ዝሰምዕሉ ሰዓት ትመፅያ። ኩላህና ኢና ንትንስእ። ትንሳኤ ግን ክልተ እዩ። ትንሳኤ ዘለደይን ትንሳኤ ዘለ ህይወት እዩ። ናይ ዘለዓለም ህይወት ትንሳኤ ወይ ከዓ ናብ ናይ ዘለዓለም ኩነኔ ካብዚ ከምዚ ይሰውረና። ስለዚ ድምፁ ሞታን ድምፂ ወዲ ኣምላኽ ዝሰምዑላ ሰዓት ክትመፅያ እዩ። ስለዚ ካብቶም ድምፂ ወዲ ኣምላኽ ዝሰምዑ እግዚአብሔር ዝረድኦም ኣብ ወንጌል ሉቃስ ምዕራፍ 19 ዘኬዎስ ዝበሃል እዩ። ንጎይታ ክሪኦ ባህጊ ነይርዎ። ሓፂር ስለ ዝነበረ ይኽልክልዎ ስለ ዝነበሩ ክሪኦ ኣይከኣለን። ተስፋ ከይቆረፀ ግን በዚ ምሕላፉ ክሓልፍ ይኽእል እሞ ኢሉ ኣብ ሳግላ ኮይኑ ደይቡ ሓንቲ ግዜ ክሪኦ ኢሉ ብሂጉ ኢሉ ጎይታ ኢየሱስ ክርስቶስ በኣ ክሓልፍ ከሎ ንላዕሊ ቁሊሕ ኢሉ ሎሚ ኣብ ቤትካ ክውዕል ይግባአኒ እሞ ቀልጢፍካ ወሪድካ ንገዛኻ ኸይድካ ኣዳሉ ኢሉ ሎሚ ኣብ ቤትካ ክውዕል ይግባአኒ። ዘኬዎስ ጎይታ ኢየሱስ ክርስቶስ ናብ ገዝኡ ከኣቱ ሓንቲ መዓልቲ እውን ሓሲብዋ ይፈልጥኒ። ስለዚ እቲ ርሕሩሕ ጎይታ ግን ሎሚ ኣብ ቤትካ ከኣቱ ክውዕል ይግባአኒ እሞ ቀልጢፍካ ውረድ። ዘኬዎስ ድምፂ ወዲ ኣምላኽ ሰሚዑ ሕያው ኮይኑ ኢሉ ከዓ ቅድስት ቤተ ክርስቲያን ትምስክረሉ። ካልእ ካብቶም ናይ ሞት ድምፂ ዝሰምዑ ኣብ ወንጌል ሉቃስ ምዕራፍ 12 ቁፅሪ 5 ኣተዓሻ ቁፅሪ 20 ወንጌል ሉቃስ 12 ቁፅሪ 20 ኣተዓሻ ሎሚ ንነፍስኻ ይደልይዋ ኣለው እዚ ኩሉ ዝኣከብካዮ እዚ ኩሉ ዝደለይካዮ ደኣ ንመን ክኾኖ እዩ? ሎሚ ንነፍስኻ ነፍሰይ ብልዒ፣ ነፍሰይ ተሓጎሲ፣ ነፍሰይ የዕርፊ፣ ነፍሰይ ደስ ይበልኪ፣ ነፍሰይ ጹሚ፣ ነፍሰይ ጸሊ፣ ነፍሰይ ተነስሒ ኣይበላን ነፍሱ ናይ ስጋ ጥራይ ኢልዋ ኣተዓሻ ተባሂሉ። ስለዚ ሞታት ድምፂ ወዲ ኣምላኽ ክሰምዑ እዮም እዩ። ንስኻ ማእስያ ቲኣይ። ስለዚ ኣበየናይ ግዜ ከም ንዛረብ ኣይንፈልጦን። ቅዱሳን ኣቦታትና ኣሰራርሓ እግዚአብሔር ከነስተውዕለሉ ሎሚ በቲ ናይ ቅድስት ቤተ ክርስቲያንና ኣውደዋርሕ 13 ሕዳር እዩ። ኣብዚ ናይ ሎሚ ተመዝጊቡ ካብ ዘሎ ቅዱስ ታሪክ ኣስከናፍር ይበሃል። ካብቲ ቤተ ክርስቲያን ብክብሪ ትዝክሮም መኮንን ናይ ሮማ መኮንን እዩ። ግን ጸጋ ነይርዎ። እንታይ እቲ ጸጋ ከዓ ኣጋይሽ ይቕበል።
بتزلوا عقمي أجايش يقبل أجايش ناي برخت ناي أجايش تقبله كاب أملاخ عسبي كركب ييلو كل جزية تاز جبرة أجايش يقبل تحلفو زوردو زديبو أجايش يقبل لذي عسرت سلسته شفاتو زي معلتاوي أجايش يقبل زلوس بزح جنزب بزح ورك اللو مالتيو إلهم سيدنا نعوق أتيلنا نخلو نبرتو كن راسم انتي أبزع أسكنافر زبهال بعل سقاهن كيدينا إلهم مبزحتو جزيه منوكوسات سلز قبل نأنتي كي ترطرنا مبار أي منوكوسات كدان تخدينا أجايش كوينا أبيتو نؤتوي أي منوكوسات كدان تخدينهم سيفن ورادن بوش تخدانهم حبيهم ندا أسكنافر آتيهم ميل عسرت سلسته مخانهم مسرع يوم دياتهم عسرت خلته هواريات يوم تحدخا قويت إس كريستوس يلو حسيبو نساتهم قاتلوا وزعاتو شفاتي أمجن كبور سب كبور نجار يحسب أب كبور نجار كعيس النع كم زبهال يوم عسرت خلته هواريات قويت يوم تحدخا قويت إس كريستوس مناباي نبحتك خمس يخلو دو خمس خل دو يلو حسيبو تزكي وساتيو نبزحت حتى أنزبهالو حتى آتيو حتى أنز فكر بقندون كاب سمايات مرادو من انت حتى أنيو لذي كخون خيلوجن كرجاجز على النيلو وكلاتهم أجرام حسيبهم بزح جزية لعل سلاس عمد تدنس أولاد نيرو حس كرجاجز إلو حساب نايزوم شفاتو نبتز حمام ودو مس ناس أوجو أتهودو حويو مال بس حوي أرجاجيسو زوجي تأس كريستوسيو ثم عسر تخلتها كما زامرتي لازم لسيلو أبوتاتي كملوه نينيو كابهاتكم تي إس كريستوس هاتكم عسر تخلتها ورياتكم حدا مساهم زلخا ويتا إس كريستوسيو حجب منيسو أبيلو بلوم نحنا كم يكوننا نيلمو نونو أرجاجيس نياتو بزح حساب نايجرهم نتي لعل سلاس عمد تدنس ولادي مسنس كله تسيو حوي لذي كله نزز رأيوتهم كباب زلو أنا حموم قال علني حموم وسبايا لني حممت سبيت لني فوصلنا بأملاكم النابلو مسمسو تعلو بوم تراتي عيد إزي بزنا أسكنا فرز بهال صادق سبز تجبرة أمر مبر نحناس شفاتو إنا منوكساتونا يكونن إلهم جنس إلهم نبتع وشت حبي أمول صنعو زقوادا نبرت أو سيوم هابوهم أسكنا فرقة زابير لومي تزي شفتنات زمسل غيرو لومي زابير تسويعكم هيتنا شفتنات جزي أبكيعوك زابير بعين محرت أميتكم إلو مهيرو أنسيحو أمونكو سنة هيوة أبكيعو تو من شفتنات سبق قتلي لهم زمسو زابير كمز غيرو مستزاربة تأمرات مستقبر لهم أستوعي لهم نابقدس النامس يوم دحينهم يومين زابير كمز مسألة سقا كمز مسألة مردع مستوعال كبنا قدس فقاد يخنلنا سلازي نايلومي ملأختي ناي قدس بيت كريستيان يا قنات أب قداس يقدم أبيلهم زنببو أب قدامي بيدروس معرف هذا قصر عسر سلسة دقيم حقاق لبكم بحق تعاتيكم نابتي بمجهد يسوع كريستوس ترهبوا سجى تسفى جبروي زابير مسجن كابت ملقطات نايلوم معنتي قدس بيت كريستيان سريعته بزح ملقطات حدا حقاقوا لبكم تعاتيكم إنها تتنققكم نابتي بمجهد يسوع كريستوس ترهبوا سجى تسفى جبروي لذي حقاقوا لبكم تعاتيكم هاي مالتيو إنها تتنققكم نابتي بمجهد يسوع كريستوس ترهبوا سجى تسفى جبروي حقاقوا لبكم تعاتيكم إنها تتنققكم نابتي بمجهد يسوع كريستوس
اترخبوا ጸጋ ተስፋ ግበሩ ከመይ ጎይታ ኢየሱስ ክርስቶስ ኣዋቕኹም ዕጡቕ መብራህትኹም ብሩህ ይኹን ከምቶም ጎይቶኦም ኳሕኳሕ ከብል ከሎ ተዳልዮም ዝጸንሕዎ ኩኑ እዩ ኣዋቕኹም ዕጡቕ መብራህትኹም ብሩህ ይኹን ስለዚ እተን መብራህተን ዝበርሀ ብሳት ደናግል ለባማት ዝበሃላ ደናግል ጎይታ ሰማያዊ መርዓዊ ክመጽእ ከሎ ምስኡ እየን ኣትየን እተን መብራህተን ዘይበርሀ ግን ኣይፈልጠክን እየ ተባሂለን እዩ ካብዚ ከም ዝሰውረና እግዚኣብሔር ስለዚ እቶም ዝሰምዕዎ ህያዋን ክኾኑ እዮም እታ ተስፋና እታ መልእኽትና እቶም ዝሰምዕዎ ህያዋን ክኾኑ እዮም መን እቶም ነይቶም ካብ ጎይታ ብሓጢያት ካብ ጎይታ ብስነ ምግባር ተፈልዮም ዘለው እሞ ብንስሓ ምስ ፀውሖም እንተሰሚዖሞ ብሂወት ክነብሩ እዮም እቲ ዝሰምዑሉ ግዜ ከዓ ንሰምዓሉ ግዜ ከዓ ሕጂ ኢሉ ስለዚ ሓቋቆ ልብኹም ተዓጢቕኩም እናተጠንቀቕኩም ኢሉ ኣብ ስራሕ ኣብ ባህልና ቁልፊ ኣትሪርካ ቅናት ኣትሪርካ ኣብ ዕዮ ከምዚኦም ወለድና ቀዳሞት ሓሊፎሞ ሶኒ እንተደኣ ተባሂሉ ብሶኒ ዋዛ የለን ብሶኒ ደሎ ዋዛ እዩ ዝበሃል ኢሉ ስለዚ ልክዕ ከምቲ ናይ ስጋ ሶኒ ዘሎ ናይ ነፍሲ ሶኒ ከኣሎ ኢሉ ኣቋቑ ልብኹም ተዓጢቕኩም እናተጠንቀቕኩም ናብቲ ብምግሃድ ኢየሱስ ክርስቶስ ትረኽብዎ ጸጋ ግበሩ እዩ ጎይታና ይመጽእ ኣሎ ስለዚ ኣበየናይ ግዜ ከም ዝመጽእ ኣይንፈልጥን ኢና ንሕና ንሰምዓሉ ንሕና ንዳለወሉ ግን ሕጂ እዩ ጽባሕ ኣይኮነን ድሕሪ ጽባሕ ኣይኮነን ሕጂ እዩ ስለዚ እታ እግዚኣብሔር ዝጽዋዓና ተኣምር ብጣዕሚ ምስትውዓል የድልያ እዩ ዘኬዎስ ኣነ ኣይርኢንን እዮም ክኸውሉን እዮም ከመይ ገይረ ክሪኦ ኢሉ ንድሕሪት ተመሊሱ እንተዝኸውን ነይሩ ጎይታ ኣብ ገዝኡ ኣይመዋዓለሉን ነቲ ዝተገብረሎም ተኣምራት እንደዘየስተውዕልዎ እዞም 13 ሸፋቱ ብንስሓ ናብ ቅድስና ኣይመመጹን ስለዚ እግዚኣብሔር ንሕና ብዘይተጸበናዮ ግዜ ንሕና ብዘይተጸበናዮ ቦታ ንሕና ብዘይተጸበናዮ ኣገባብ ይጽውዕ ንዑ እዩ ከዓ ሎሚ ድምፁ እንተሰማዕኹም ልብኹም ኣይተትርሩ ኣቋቑኹም ዕጡቕ መብራህትኹም ብሩህ ይኹን ከምቶም ጎይቶኦም ኳሕኳሕ ከብል ከሎ ብኡ ዝኸፍትሉ ባሮት ምሰሉ ፍርቂ ለይቲ ፍርቂ መዓልቲ ንግሆ ወይ ምሸት ኣብ ካልኣይ ወይ ናብ ሳልሳይ ሕልዋ ናይ ለይቲ ኣበየናይ ከም ዝመጽእ ኣይትፈልጡን እዮም እንታይ ደኣ ሕጂ እዩ ይትበሉ ለጀሰም እስመ ጀሰም ትሄሊ ለርእሳ ወይ ኣከላ ልዕለት እከያ ንጽባሕ ኣይትበሉ ናይ ጽባሕሲ ናይ ጽባሕ ክፍኣታ ይኣኽላ እዩ ስለዚ ወንጌል ዮሃንስ 5:25 እቶም ዝሰምዕዎ ብሂወት ክነብሩ እዮም ኣብ ሞት እኳ እንተለዉ ምክንያቱ ሞታት ድምፂ ወዲ ኣምላኽ ዝሰምዑላ ሰዓት ክትመፅያ ንሳ ከዓ ሕጂ እያ እቶም ዝሰምዕዎ ከዓ ብሂወት ክነብሩ እዮም ኢለ ብሓቂ ዘኩም ኣለኹ ስለዚ ሕጂ ናይ ንስሓና ግዜ ሕጂ ናይ ምሕረት ግዜና ሕጂ ኢድ እግዚኣብሔር ንዓና ንምቕባል ተዘርጊሐን ኣለዋ ሕጂ ንዓና በቲ ንስሖ ንንስሓብ ብማይ ህይወት ብምሕፃብ የእዳው ኣምላኽ ተዘርጊሐን ኣለዋ እሞ ሎሚ ግዜና እዩ ትማሊ ምሳና ዝነበሩ ሎሚ ምሳና ዘየለዉ ክንደይ ይኾኑ ዕድመ ንቴክኖሎጂ ሓንቲ መልጎም ጥውቕ ኣቢልካ ካብ ፍርቂ ለይቲ ንድሓር ክሳብ ዚ ሕጂ ዘለናዮስ ክንደይ ሰብ ሓሚሞም ክንደይ ሰብ ካብ ዓለም ተሰናቢቶም ይነግረና ኣሎ ትብኢድና ዘሎ መስትያት ማለት እግዚኣብሔር መስገን ብሂወት ኣለና ትማሊ ምሳና ዝነበሩ ሕጂ የለውን ሎሚ ምሳና ዘለዉ ከዓ ጽባሕ ዘይክንህሉ ንኽእል ኢና እሞ ሎሚ ግን ኣፍ ደገ እግዚኣብሔር ተኸፊቱሎ ስለዚ ሎሚ ከም ፍቓድ እግዚኣብሔር ጽባሕ ከይበልና ከም ፍቓድ እግዚኣብሔር ናብ እግዚኣብሔር ብንስሓ ክንመጽእ እግዚኣብሔር ዘስተውዕል ኣእምሮ ይሃበና ጠኒልኩም ስለ ዝሰማዕኹምኒ ኣብ ትገብርዎ ጸሎት ኩሉ እግዚኣብሔር ይስማዕኹም ስለ ቃላቱ እግዚአብሔር ዝተመስገነ ይኹን ጸጋ ጎይታናን መድኃኒናን ኢየሱስ ክርስቶስን ፍቅሪ ኣምላኽን ሕብረት መንፈስ ቅዱስን ኣብ ጽርሐ ጽዮን ኣብ ልዕሊ ቅዱሳን ኣቦታትና ሐዋርያት ከም ዝወረደ
ሕጂውን ኣብ ልዕሊ ኩሉና ዕፅፍን ድርብን ኮይኑ ይረድ ለቓላቱ እግዚኣብሔር ዝተመስገነ ይኹን። ቆመ ነቢያት ዝጅምረሉ ግዜ ኣብ ዋዜማ እያ ዘለና ኣቦታትና ብራቼ ክህቡ ከለዉ ክገልጹልና እዮም። ደጊመ ጽኒኢልኩም ስለ ዝሰማዕኹምኒ ትገብርዎ ጸሎት እግዚኣብሔር ይስማዓኹም። ጸጋ ጐይታናን መድሓኒናን ኢየሱስ ክርስቶስን ፍቕሪ ኣምላኽን ሕብረት መንፈስ ቅዱስን ኣብ ጽርሐ ጽዮን ኣብ ልዕሊ ቅዱሳን ኣቦታትና ሃዋርያት ከም ዝወረደ ሕጂውን ኣብ ልዕሊ ኩሉና ዕፅፍን ድርብን ኮይኑ ይረድ ስለ ቓላቱ እግዚኣብሔር ዝተመስገነ ይኹን። መንፈስ ቅዱስ ወመንፈስ ቅዱስ ምስጋና ይሁን መድኃኔ ክርስቶስ መድኃኔ ክርስቶስ ብስም ቅዱስ ስምካ ብንጹሕ ሕሊና ብንጹሕ ሕሊና ኣብ ዙርያ መቅደስካ ንርከባሉና ንርከባሉና ቤተልሔም ጥምቀት ዮርዳኖስ ጥምቀት ዮርዳኖስ ሃይማኖት ተዋህዶ ድሕነት ሥጋ ነፍሲ ድሕነት ሥጋ ነፍሲ እጃ ኩሉ ዓለም መስዋዕት ድሕነትና መስዋዕት ድሕነትና ክርስቶስ ቃል አምላክ በጌ ፋሲካና በጌ ፋሲካና ጎይታ ጎይቶት ልዑል ክርስቶስ ፈጣሪ ክርስቶስ ፈጣሪ ምስጋና ይብዛህ በሰማይ በምድር በሰማይ በምድር እምነትና ልምፅና ባዕለ ኻርዳና ባዕለ ኻርዳና መንፈስ ካብርና አረኹባየና አብ ሕይወት አምላክ ምሳና ዘይዋጋና ኃይል ጸላኤና መብአና እግዚአብሔር ይመስገን ብዙሕ ልሒደ ዝካሎ ምድሓን አምላክ ምሳና እዩ ዝደፍረና የለን ብኢዱ መሪሑ ሒድና لنا حدي أملاك مسانا
ዘይዋግአልና ብጸላይ ይመትሐና ስለዚህ እግዚአብሔር ይመስገን ሁሉ ሀገር አላትና ነባሪት ልኽያት ሓለምዋይ ህታዘይ ጋደላልና አምላኽ ይድኻምና ምስጋና ዘይዋግአልና ኃይሊ ጸላኢና በፊ ኣብ ምድሪ መጽአና ስለዚ እግዚአብሔር ይመስገን ሁሉ ነገር ተቃውሞ ማለት ሰራዊት ናይበሩ ብጎይታ ሰራዊት ካዓኑ ክሪኦ ብብርቱዕ ድምፅና እኽትና ንባር ናይ እምነትና ቁራዕ ድና ንድባር ኣምላኽ ምሳናን ብዘይነብር ዘይዋግአልና ኃይሊ ጸላኢና በሪ ኣብ ምድሪ መጽአና ስለዚ እግዚአብሔር ይመስገን ለኩሉ ነገር እግዚኦ ስምዓኒ ናብ ጸሎት ያድግ ስቃይ ትበል ንብዓት እግዚኦ ስምዓኒ ናብ ጸሎት ያድግ ስቃይ ትበል ንብዓት ስደተኛ እየ ትሕቲ ጽላልካ ጋሻ ከምቶም ኣቦታተይ ኩሎ ስደተኛ እየ ትሕቲ ጽላልካ ጋሻ ከምቶም ኣቦታተይ ኩሎ ከምቲ ንዘኬዎስ ኣብ ቤተይ ምጻኒ ብዓይኒ ምሕረት ጠምተኒ ከምቲ ንዘኬዎስ ኣብ ቤተይ ምጻኒ ብዓይኒ ምሕረት ጠምተኒ እንተ ጠመትካዮ ኢየሱስ ኣብ መስቀሉ ትድሕኒ ኻበት ቁስሉ እንተ ጠመትካዮ ኢየሱስ ኣብ መስቀሉ ትድሕኒ ኻበት ቁስሉ አምላኽ ያዕቆብ የልናብኻ መኸማተይ ተንሲ እኒኻ ተደፊ አምላኽ ይኻሞ የምልኸካ ወሲኻ እንግሰካ ነፍሰይ አምላኽ የማዕቆባ አዳወይ የልዕናብኻ መኸማተይ ተንሲ እኒኻ ተደፊ አምላኽ ይኻሞ የምልኸካ ንጉስ ኢኻ እንግሰካ ነፍሰይ አምላኽ የማዕቆባ
أملاخي خمو إملتك نقوسي خمو نقسك كنكم أبير أملاخنا تمسجنا يكون تم كلكم أبي بيتكم كمكم نزي ناجح الجسعات نأملخوت صلوت مسانا تكافلوا تنحكم سلام زيابير أبزز لكم مو نعخاتكم يكون زمارينا زماري ملاك تتقبل زيابير يقبل لنا نبونا أبي مرجت هذا ما زمهرنا قال هوت يسمع لنا اتم زسمعوا وجنا بهوت كنبر يوم زبل أرستي قرم سناي زخنة تسفاز اللوك اليوم أبونا مهرم نامو لعلو كله ودسب انت يخدل زلو انت دعيلنا هواتيو إذا أنا إذا علم موائل 7-8 إيا إتهم سمعوا تم دمس أملاخ دمس ودا أملاخ سمعوا بهوات كنبر يوم إتمنبار شيخ كلتا شيخ مليون كلتا مليون ده يكون تايدا لعالم عالم زي بلو نزل عالم إيو أما دمس أجزاء سمعنا بنسحا غيرنا ناب قدس سقون ناب كبر دومن بقينا ولد أملاخ ما أنتي كنكون إتهم نقبل زلنا زيابير كسع موداتا أو يصنعنا إتهم أقاريتنا زي جمرنا زلنا دما زيابير أبينركم زبل أملاخ أيكونا نمو أجي تملسنا مس أملاخنا تعارقنا نبتك زيابير زبلنا كنسمع زيابير زبلنا خنقبر دما زيابير منفس قدس الإخو بعلو يحجزنا صباح سولوس تحرز صباح مالتيو فرنجي علت 14 حدار بقئز دما علت 15 حدار صوم نبيات كعتو ايو إذا صوم زي بيات أبوتاتنا كريستوس كولاديو إلهم إذا صوموا صوميمو نحنا دما نتعابي بعلنا لدت صومينا نقبلمو إذا صوم زي بحسولوس جمريمو كلنا دما كنصومو نصومنا دما مصلوت كنسنيو زياده كل قداء لو مصوم يدلينا إذا عالمنا وريد زل حمام نزي أقرابتنا بكبابنا تأقيد زل كينات زيابيهر كأوررلنا زيابيهر سلام كبنا زيابيهر دمانة وريد زل معات كرحقلنا أصبيقنا خنصوم يقبعنا نتخينات سبي أوجوه أبسب كوينو خينا زأوج جن من ينتدع لنا سيطانيو سلام زأوج دما كرستاسيمو نتمكينات زأوجو سلام انت خأوجو اكزي آبيهر لبهم انت ختنكف أبصالتنا نذكرهم أداونا كستنديو خستنديلنا واستبلنا مفتحي كوننيو يا آبيهر نابت أولاكم أتو يا آبيهر ناب سلامكم أتو اكزي آبيهر دما نام مفتحي قصم كمصو اللي آتهم دما يا أبيهر حشوخ بلميلنا تنسلي قبعنا سقن بالكل جزية جن دقتهم كنا زوجي كونن زموت زلو دق دخائم زموت زلو تمالي تخدينهم زي مقو تمالون بليعم كبدم زي صقبو اجد ما بتقيت بجنبارهم دفو لو اجد ما بتقيت عكالهم يملعسوا لو مو دي أبيهر نتهم زعرفوا ورقص يقبلهم نتهم قسلم زلو دي أبيهر قسلم يزنن سبارهم يسأجن
نتوم أدنا بزي أبونا بزي قلعنا بزي ببزمتهم فح إلهم أفيهم فزريهم زلوا بيتهم حديقهم دما እግዚአብሔር ሰላም ገይሩ ولد مس ولاد مس ولد كرخبهم دما እግዚአብሔር አምላኽና ሰናይ ፈቃዱ ይኹን ኣብቲ ዘዘለዎ ድማ ጽላል ይኹኖም ስንቂ ይኹኖም ክዳን ይኹኖም ንርአየሞ ኣብዚ ሙቆት ኮይና እኳ እንታይ ኢና ንገብር ዘለና ነፍስና መውስድ ነብላናኡ ደቅና መናኡ ሓፍ ኣቢልና ንውሰዶም ብዓይኒ ሕልና ይረአየና ክሳብ ክንደይ ኣብ ፀበባ እዮም ዘለው ክሳብ ክንደይ ኣብ ሽግር እዮም ዘለው ክሳብ ክንደይ ኣብ መከራ እዮም ዘለው ሞ እግዚአብሔር ናብ ሰላም ገጹ ከምጾም ነቶም መራሕቲ እግዚአብሔር ልቦም ክትንክፍ በዚ ጾም እዚ ኣጸቢቕና ምጸሎት ኣሰኒና ክንጾመሞ ሓጎስን ደስታን ዘለዎ ልደት ከነውዕል ድማ እግዚአብሔር ባዕሉ ይሓግዘና ሰላም ጾምና ኣጀሚሩ ሰላም ይፈጽመና ቅድሚ ካብ እኽለማይ ምጻምና ኣብ ጽልእተሊና ናብ ዕርቂ ኣቂምተሊና ናብ ይቕረታ ተፋላሊና ተሊና ናብ ሓድነት እውን ዓይኒ ካብ ሕማቕ ምርኣይ ልሳን ካብ ሕማቕ ምዝራብ ልቢ ካብ ሕማቕ ምሕሳብ እዝኒ ድማ ካብ ሕማቕ ምስማዕ እግሪ ድማ ኣብ ርኹስ ቦታ ካብ ምኻድ ክንጸውም ድማ እግዚአብሔር ይሓግዘና እንጀራ ማይ ድሕሪ ዝኹሉ እዩ እዚ ምጸምና እንጀራ ማይ ክንጸውም ኣየጸግመናን እዩ ዓይኒ ተዘይጸይማ ልቢ ተዘይጸይማ ልሳን ተዘይጸይማ እዝኒ ተዘይጸይማ እግሪ ተዘይጸይማ ግና ካልእ እንጸመውን ኣብ እግዚአብሔር ከብጽሓና ይክእልን እሞ ፍጹም ጾም ክንጸውም እግዚአብሔር ዝቕበሎ እግዚአብሔር ዝሰምዖ እግዚአብሔር ዝሪኦ ክንጸውም ይሓግዘና ሰላም ጀሚሩ ሰላም ይፈጽመና እዚ ንሰምዖ ዘለና ውግእን ወረ ውግእን ድማ ኣምላኽና ሰላም የስማዓና ዝፈላለየና ዘሎ ሕማም ንዓለም ሓንቲ ገዛ ገይርዋ ዘሎ ድማ ኣርሒቑ እግዚአብሔር ኣምላኽና ከም ቀደምና ምስ ደቅና ብመዝሙር ብንስሓ ብቁርባን ኣብዚ ቤት ዝዕልቕልቕ እንብለሉ ግዜ ድማ እግዚአብሔር የምጻልና ስለ ኩሉ እግዚአብሔር ምስጋና ይብጽሓዮ ሓውና ዶክተረ ሓበሬታ ኣለዎ ብድሕሪኡ ዓጺና ይቐኒየለይ እጅ ሰምዑን ትኾነኹም ሰላም ከመይ ሓዲርኩም ልዑል እግዚአብሔር ዝተመስገነ ይኹን ሰናይ ጾም ከኣግበረልና ብሽም ኣደይ ማርያም ኢለን ኣንቲ ኣገልጋል ቤተክርስቲያን 300 ቅርሺ ብኮሮና ምክንያት ክግበር ዘይተኸኣለን ንዓመታ ከም ዝኩሉ ሕማም ወፂኡ ብሰላም ሓቢርና ክንውዕል ቅዱስ ፍቃዱ ይኹነልና ኢለን 300 ቅርሺ ዝሃባና ኣዴና ይቐኒልና ሓደ ኣቦ ኣብቲ ዝሓለፈ ዝገበርናዮ ፈንድሬዚንግ ተመባፂዖሞ ዝነበሩ ወይ ናይ ገንዘብ ድለባ ኣብ ወርሒ 3 ወይ መጋቢት ማለት እዩ ዝነበሩ 200 ቅርሺ ሓደ ሓውና ናይ መጽሓፍን ሞባእን ኢሉ 120 ቅርሺ ሓንቲ ኣደ ናይ ፍትሓት ኢለን 100 ቅርሺ ሓንቲ ሓፍትና ካብተን ዝሓለፈ ሰሙን ዝተቐበላ ሞባኢላ 200 ቅርሺ በመገዲ ፖስታ ዝመጸና ንኦፊስ ዝመጸ ሓንቲ ኣደ ናይ ማሕበር ተስፋ ኢለን 60 ቅርሺ ካብዞም ዝቕበሉ ዘለው ሓደ ስድራ
ناي فتحات لهم 100 قرشي حنتي أدى ناي ورحاو خفلت لن 60 قرشي كابزل لهم زفتحة زلا حافتنا 100 قرشي بمجدي باي بال زمزنا 283 قرشن 9 مالتي زيهم على باي بال جزء خلوا يخافلوا خلوا ناي بتاسيان ناشي مئتودو باي بال كا أتي نفند نذن non-governmental organizations وكا زي بحتاويين تكالات زهبوا percentage على نت percentage توهالي لويز متأنا مالتي أبزز حالة أوار حالة متسي خمزيمه يعني لنا نتخم أو تقبل نظر لهم أحواتنا سدرابيتنا كلهم هذا سدرابيت لو ميستقبلوا ناي زي أنا لو إلهم مبا 100 قرشي ناي زي أنا إلهم مبا 100 قرشي كابزان لو ميز أربعة زلوا عده ورحاو خفليتي لن 4 قرشي هذا حونا ناي عدش بيت خريستياننا زلوا عودة مقبري مسارحي له 300 قرشي زي سراح زقني مالتي أنت حفتنا كابزن له مستقبلا 10 إلى 7 قرشي أب أونلاين كأب ب ويب سايتنا ببنك أوف أمريكا زمتنا أنت سدرا ناي ورحاو خفليتي لا مبا أنيلا 225 قرشي أنت عد ناي ورحاو 10 إلى 240 قرشي هذا حونا ناي حد ورحي مورجيج ناي كلتشن إسران مالتي 225 قرشي أنت حفتنا ناي ورحاو خفليتن حاجز نمورجيج نيلا 230 قرشي حانتي أدى ورحاو خفليت إلى 280 قرشي أنت حفتنا 10 إلى 5 قرشي هذا حونا موبايلو 25 قرشي عند حفتنا موبايلا 10 قرشي هذا حونا نايب فتحات إلو 300 قرشي طلالا أب أونلاين مالتي 995 على أبزي أبكا كلتا سمون دامتو بمحبر تصفى organized خيرو تمدبو مالتي أحواتنا تمالها كسريا وعلوم أبزنا يحجي فليزا بلو سلسة ودات كأكابزهم أحواتنا تحاقاقي زوم مالتي مو كلاتكم أحواتنا نديثاتنا نحباتنا مسيحهم نخد حقزو أملاحنا كلنا أبسي تخافل تبرخة تقبرنا مالتي ورحي حدار كل زي ذا كلتا سلسة عامت الإخوم لا تخونوهم ناي فيسبوك ألو giving Tuesdays بلو ده Thanksgiving كل زي giving Tuesday ألو مالت مبزعت أن زي ولنتاويان تكالات بزح حاجز رخبالو زي مالتي بتاسيان نون أملاح مسكن أبز حلف كلتا عمد نرجع كلتا ميتشح زبصح بخمو بسيو مالتي انتايو تقند علامة ماتش ويكا فيسبوك ننزل زوطة اجينا امنت ابتا ساعتي انت 100 شح انت تواهبو 100 شح خا ناي فيسبوك مزنا مالتي كلتا 100 شح خوينو مز ግን እዚ بخمي ዝኸውን እንታይ ኢልኩምኒ ኣብታ ሰዓት ኣላ ሰዓት 8 ሻርፕ ኩሉ ነገር ኣዋዲድካ ፀኒሕካ እታ ሰዓት 8 ክትከውን ከላ ክትጥውቕ ኣለካ ማለት እዩ ስጋብ ሰዓት 8 ሓደ ደቂቕን ፀንሕ ኸውን ግን ኣብ ሰከንዳት እዩ 45 ሰከንድ 50 ሰከንድ ኣብ ዘይውዳእ ሙሉ ዓለም ስለ ዝካፈለሉ ማለት እዩ ናይ ለዘበን ክንደይ ከም ዝኾነ ይፈልጥ እኔ ግን 7 ሚልዮን እዮም ዓሚ ሂቦም ኣብቲ 7 ሚልዮን በታስያና 1800 ገለ ረኺባ ማለት እዩ እንታይ ኩሉ ሰብ ብዙሕ ይተዋፅዩ 90 ገለን ሽሕ ይተዋፅዩ ግን ታ ሰዓት ሕሊፍና ጌርናያ ማለት እዩ ኣብታ ሰዓታ ስለ ዘይገብርናያ ካብቲ ማች ፌስቡክ ጥራሕ እውን ዘይኮነ ፔይፓል እውን ኣሎ ማለት እዩ ክልቲኦም ስለ ዝገብርዎ ናይ ክልቲኦም ስለ ዝኾነ ኣብዚ እንታይ ክንገብር ንኽእል ናይ ሞርጌጅ እዚ ሓገዝ ናይ 220 ዝውሃብ ዘሎ መብፃዕ እንተነይሩና ዶኔሽን ክንገብር ወይ ከዓ ሞባእ ክንህብ እንተደሊና ናይ ኣባልነት ክንከፍል እንተደሊና ዝኾነ መብፃዕን ቅድሚ ሕጂ ዝገበርናዮ እንተነይሩ እዚ ኩሉ ብከምኡ ክንከፍሎ ንኽእል ኢና ማለት እዩ እዚኣ ግን እንታይ ክትከውን ዘለዋ ኣብታ 8 ከባቢ ዝግበር እዩ
ኣብኡ ዝሃበ ኣብኡ ዘእተናዮ ዕፅፊ ኮይኑ መጽእ ማለት እዩ ካልኦት እዚ ሞባ ዶኔሽን ገለ ኩሉ ክመጽእ ክእል ኣብ ዝተፈላለየ ግዜ ካብ ሎሚ ጀሚርና ክንከፍቶ ኢና እቲ ፌስቡክ ግን ታስዓ 8 ሶሉስ ዲሰምበር 1 ወይ ከዓ ብዛዕዳ ፅባሕ ሶሉሲ ሶሙን ዘላ ግን ሸዓ ሰዓት 8 ብታ ሻርፕ ዝግበር ዕፅፊ ኮይኑ ይመጽእ ንቤተክርስትያንና ማለት እዩ ንኩላትና ናይዚ ተሳተፍትና ክንከውን ኣምላኽ ይሓግዘና በቲ ናይ ቤተክርስትያንና ኢና ከነውፅኦ ኩላትና ኣብዚ ኣባላት ቤተክርስትያን ሼር እንተጌርናዮ ንብዙሓት ሰባት ክበፅሕ እዩ ብዙሓት ሰባት ኣብታ ሰዓት ኣብ ኩላትና ብሓባር እንተጌርናዮ ብዙሕ ሓገዝ ክንረክብ ንኽእል ኢና ንምንታይ ዝውልዕል ትፈልጥዎም ኩልኹም ቤተክርስትያንና ተወዲ እዩ ንኽንኣትዎ ግን ኦፍ ኮርስ ኣቦታትና መፅኦም ክቐብእዎ ኣለዎም ንዕኡ ግን ክንሰርሕ ብዙሕ ዕዳታት ከም ዘሎ ንዕኡ መኽፈሊ ክኾነና ወልጌጅ መኽፈሊ ክኾነና ብዙሕ ሓገዝ እዩ ዝኸውን እሞ እዚኣ ኣይተስተዋሕድዋ 10 ቅርሺ እንተይበስ 20 ቅርሺ ክኸውን ኮይኑ ከም ዝመፅእ ንቤተክርስትያን ኣሚንና ንብዙሓት ሼር ብምግባር እንተሓባበር ሰናይ ሰንበት ይግበረልና ይቐኒለይ ኣነ ውሕይ ሒዘኩም ሎሚ እግዚአብሔር አምላክነ በተገብሩ ካህን ይባርከነ አሜን እግዚአብሔር ይባርከነ ወይስሃለን ወጎይታ ህዝብኻ ድሕን ርስኻ ምባረኽ ክሳብ ንዘለኣለም ጓስዮም ልዕላ ብሎምን ወጎይታ ህዝብኻ ድሕን ርስኻ ምባረኽ ክሳብ ንዘለኣለም ጓስዮም ልዕላ ብሎምን ወጎይታ ህዝብኻ ድሕን ርስኻ ምባረኽ ክሳብ ንዘለኣለም ጓስዮም ልዕላ ብሎምን ክቡር ደምሓዱኻ ጎይታና መድሓኒና ኢየሱስ ክርስቶስ ነገስታትን መኳንንትን ካህናትን ምእመናንን ንፁህ ዘበንን ንፁህ መፅዓ በኽትኩም ፀቕኻዮ ቤተክርስትያን ክሓልዋ ኣብዛ ቅዱስ ቤተክርስትያን እዚኣ ዝመፃኹምን ዝተኣከብኩምን ዝቆምኩምን ዝፀለኹምን ቅዱስ ስጉ ዝበልዓኹም ክቡር ደምኩም ዝኽምዶም ዝሰተኹም ምንቲ ስጉ ስጋ መለኮትም ምንቲ ደሙ ደግም ሕግን ወስርዓትን እግዚአብሔር ፀወት ወዲ ማርያም ድንግል በድንግልና ህሊና ትምቲ በድንግልና ስጋ ትምቲ ብዝሓለፈ ይምሓርኩም ብዝመፅኻ ይሓለኹም ባፉን መንፈስ ቅዱስ ካብ ማእሰር ሓጢኣት ትፍታሐኩም እግዚኦ መሓረና ክርስቶስ ዝበልዓ 12 እግዚኦ መሓረና ክርስቶስ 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 ብዝሓለፈ ይምሓርኩም ብዝመፅኻ ይሓለኹም ባፉን መንፈስ ቅዱስ ካብ ማእሰር ሓጢኣት ትፍታሐኩም እንተ እግዝእትነ ማርያም መሓረና ክርስቶስ ዝበልዓ 12 እግዝእትነ ማርያም መሓረና ክርስቶስ እግዝእትነ ማርያም መሓረና ክርስቶስ መሓረና ክርስቶስ እንተ እግዝእትነ ማርያም መሓረና ክርስቶስ ማርያም መሓረና ክርስቶስ ማርያም መሓረና ክርስቶስ ማርያም መሓረና ክርስቶስ እግዚአብሔር ያሎ ምስለ ኩልክሙ አሜን እግዚአብሔር ንባረቱ ይባረኸና ዝተቀበልና የስጉን ደመን ሕርገት ሓጢአት ሆነና ኩሉ ሓጅ ፀላብ መንፈስ ክንረግ ስልጣን ሃበና ምሕረት ዝመልአት በረኸት ቅድስ ኢልካ ንዓኹልና ንፅበለና ካብ ኩሉ ክፉእ ምግባር ኣርሕቐና ናብ ኩሉ ምግባር ሰናይ ካፀምረና ቅዱስ ስጉን ክቡር ደሙን ዝሃበና ብርኽዩ ጸጋ ኣነሳይነ ወወልተረከብና በሃይለ መስቀሉ ለኢየሱስ ክርስቶስ ዘያክብዮ መንፈስ ቅዱስ
ሰላም ድምፃና ናብዚ ቅዱስ ቦታ ብሰላም ዝገበርካ ጎይታ ምእታውናንና ቤትና ድማ ሰላም ግበረልና ሰላም ካብ ዝሓልና ወጎይታ ኣብዚ ቅዱስ ቦታኻ ከም ዘጋባእና ድማኒ ኣብታ ሰማያዊት ቤትካ ድማ ኣብዚ ናይ ዘለኣለም ሂወት ኣብ የማንካ ዝቐውም ሒዝና ክንተስእ እግዚኣብሔር ክንጋባእ ድማ ይትግደፈና ሰላም ካብ ዝሓልና ኣብዚ ብሰላም ብፍቕሪ ብስኒት ክንመላለስ እሞ ጎይታ ህያዋን ኮይንና ክንርከብ ኣይትግደፈና ዝሓመሙ ፈውሰልና ዝደኸሙ በርታዓልና ተኣስሩ ፍትሓልና ካሒሎም ዘለዋ ክበልና ተጨኒቆም ዘለዋ ርህወሎም ወጎይታ ኢድካ ኢድ ምሕረት ዘርግሕ ጎይታ ብዓድና ብሃገርና ብግዲ ክትሓልፍ ብግዲ ይኹንካ እሞ መዓትካ ናብ ምሕረት ቁጣዓኻ ናብ ትዕግስቲ ምለሰልና ዘላለማዊ ኣምላኽ ነቶም ኩሎም ቆሲሎም ዘለው ቁስሎም ዘንን ተፋሒሎም ዘለው ናይ ምትእኽኻብ ናይ ፅላልካ ዘውድቐሎም እቶም ዝዓረፉ መንግስትኻ ውርሰልና ልቢ መራሕቲ ተንክፈልና ናብ ሰላም ናብ ሓድነት ናብ ፍቅሪ ናብ ስኒት ክመርሑና እምበር እግዚኣብሔር ኣምላኽና ኩሉ ግዜ ናብ ጥፍኣትን ህውከትን ኮይኑ እግዚኣብሔር ኣምላኽ ንስኻ ሕለፎ ልቢ ንጉስ ኣብ ቅድሚኻ ከም ወሓዚ ማይ እሞ ልቦም ናብ ሰላም ከተቕንዕ ልቦም ናብ ምሕረት ከተቕንዕ ንልምነካ ኣለና ተኣስሩ ዝፈትሑ ካሒሎም ዘለው ዝእክቡ እግዚኣብሔር ኣምላኸይ ልቦም ከተቕይሮ ንልምነካ ኣለና ንዓኻ ይከኣለካ እዩ ወጎይታ ንዓለም መታ ድማ ኢድካ ኢድ ምሕረት ዘርግሓላ ንዓኻ ፈውሲ ኣለካ ንዓኻ መድሃኒት ኣለካ እሞ ጎይታ ምሕረትካ ውርድ ኣብ ደገ ቤተ ክርስቲያን ካብ ምሕረትን ብሃይማኖትን ክረሓወልና ንሕና ድማ ብመንፈስ ክንሰግድ እግዚኣብሔር ኣምላኽ ይኹነልና መዓልቲ መድሓን ሎሚ እያ እሞ ነዛ መዓልቲ እዚኣ ክንጥቀመላ ኣይትግደፈና ምስ ተባዕልካ ዓድለና ነብሲ ባሮትካ ሃይለ ሚካኤል ሃብተ ስላሴ ክንፈ ገብርኤል ሃብተ ሚካኤል ገብተ ጊዮርጊስ ግርማ ጽዮን ወለተ መድህን ወለተ ኢየሱስ ወለተ ብርሃን ኣረገ ወይን ወለተ ሃይማኖት የማነ ብርሃን ነብሲ ኩሎም ሰማዕታት ገነት መንግስቲ ሰማይ ዓርፈልና ተሓዘኑ መፀናንዒ መንፈስካ ስደደልና ኩሎም ባሮትካ ብዙሕን ውሕድን ሕቡእን ክህድን መብኦም ናብ ቤትካ ንዝሰደዱ ንዘምፁን ድማ ዘይሓልፍ መዝገብካ ፀሓፈሎም እግዚኣብሔር ኣምላኽና ኣገልገልትኻ ኮይንና ክንርከብ እዚ ናይ ኩሉ ሳብዕዮና ክኸውን ኣይትግደፈና ፅላልካ ሃበና ሓይልኻ ጥዕና ተፍሰልና ትምነካ ኣለና ዝናኣትወ ፆም ጎይታ ንስኻ ትቕበሎ ፆም እግዚአብሔር ኣምላኽና ኣብ ቅድሜኻ ዓሪጉ ካብዚ ኩሉ ግዜ መዓትን መከራን ህውከትን ዘድሕን ክኾነልና ድማነ መንፈስ ክንፀውም ርድኣና ንሃዋርያ ዝመሃርካዮም ጸሎት ኣብ ሰማያት ትነብር ኣቦና እናበልና ንፅዋዓካ ኣለና ይቅድስ መንግስትኻ ትምፃእ ፍቃድካ ከምታ ኣብ ሰማይ ከምኡ ድማ ምድሪ ይኹን ናይ ዕለት እንጀራና ሎም ሃበና ንሕና ንዝበደሉና በደሎም ከም ዘይሓደግናሎም በደልና ናብ ሰማይ ሕደገልና ካብ ክፉ ኣድሕነና ፈተና ይጠጥወን መንግስትን ሓይልን ክብርን ንዘለኣለም ናትካ እሞ ኣሜን ኣዴና ቅድስት ድንግል ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ብሕልናኺ ድንግል ምስጋሆን ድንግል ኢኺ ኣደ እግዚኣብሔር ጎይታ ሰራዊት ሰላም ለኪ ንስኺ ከበነስ ብርኽቲ ኢኺ ፍሬ ማህፀንኩም ብሩኽ እዩ ኦ ምልዕተ ጸጋ እግዚኣብሔር ምሳኺ ኦ ፍስሕቲ ደስ ይበልኪ ሓጢኣትና ንኻድገልና ነፍትወቱ ኢየሱስ ክርስቶስ ምንታና ማሕለት ዘምንልና ኣሜን